ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና፣ እናበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ዝበደሉና በደሎም ንሕደገሎም፣ በደልና ንሕደገልና፣ ካብ ክፉእ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። እምእንተ ጸጋ እግዚኣብሔር ምሳኺ ቅድስት ብርክቲ፣ ሓጢኣትና ንሓድገልና፣ ነኽብሮ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ ያንጽሕ ወይቀድስ ጎይታና መድሓኒና ኢየሱስ ክርስቶስ ካህን ሊቀ ካህናት ወዲ ዘብሩኽ መስተስረይ ሓጢኣት ደምሳሲ ኣበሳ ኣቦታተይ ካህናትን ዲያቆናትን ሰብኡትን ኣንስትን ኣረገውትን ህጻናትን ሓጢኣት ብዝገበርኩም ብዝሓለፈ ይምሓርኩም። ብፍልጠትን ብዘይፍልጠትን ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም። ብኣፍነ መንፈስ ቅዱስ ኣብ ማእሰር ሓጢኣት ፍታሕኩም። እግዚኦ መሓረና ክርስቶስ ንበል። 12 ግዜ። ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም። ብኣፍነ መንፈስ ቅዱስ ካብ ማእሰር ሓጢኣት ፍታሕኩም። ምእንተ እግዝእትነ ማርያም መሓረና ክርስቶስ ንበል። 12 ግዜ። ምእንተ እግዝእትነ ማርያም። ተፈስሒ ማርያም ለአዳም ፋሲካሁ ወማኅሌታ ለሔዋን እንተ ኢተዐጽመ ገቦሁ እስመ ግዑዛነ እምኮነ ወለወልድኪ ፍቁር እግዝእትየ ዘኢይትረከብ ከማሁ መኑ ዘይትክዝ መኑ ዘይላሆ። ኃይለ ተአምርኪ ዝንቱ ዘኮነ ናጨርብ ውዳሴ ተመበጽመ ዚአነ በማኅተመ ቅድስት ሥላሴ አርእስተ አቃርብ ተነንጭር ወንቀጥቀጥ ገይሴ። ተፈስሒ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ስርወ ጉንዱ ኢያስተፍሥሐኒ ጥቀ ዜነ ተአምርኪ እለ ኀደዉ አይሁድ መንክራትኪ ክሒድ ሐዋኒሆሙ ሙሴ ለወረዱ። አአኩተኪ ማርያም ወእሴብሐኪ ወትረ ኩሎ ሠርከ ወነግሀ ኩሎ አሚረ ኃይለ ተአምርኪ ዝንቱ ዘበን ኅቡረ ለልበ ጠቢባን መላእክት ዘያረስዖሙ ምክር ወለሕፃናት ይቀሥት ዝውረ። አአኩተኪ ማርያም ወሀቢተ ጸጋ ምክንቱ እስመ አልዐልክኒ ሊተ እመሬተ ምድር ወእምታሕቱ አንሥኦተ ነዳይ ይስተውዐሎ ለምስኪን ጊዜ ድቀቱ ወለልብየ እስመ ከማሁ ስምረቱ ለዝኒ ይፈቅደኪ ታሠንይዮ። ተፈስሒ ማርያም ለእለ ይጸብኡኒ በተኃይሎ ወግፍዒ ካዕበ ለእለ ይገፍዑኒ ኩሎ። ተአምርኪ ታርኢ ወልድኪ በቀሎ ይብል አብ ለኮኑ እግዚአብሔር የሀሎ ሶበ ላዕሌሁ ፍጡነ ኢያርአየ ኃይሎ። ማርያም ምስለ ወልድኪ መዋኢ ከመ ውእቱ አውደቂ ፍጡነ ርእሰ ጸላኢ እስመ በዳዒ ዳእምቲ ማእከለ ግፉዕ ወገፋዒ ብፁዕ ብእሲ ድቀተ ጸሩ ዘይሬኢ ወብፁዕ ካዕበ ፈታሔ ሰማይ። ውእቱ እትሜሳሕ ሣህልኪ ወዘተአምርኪ ጊዜ ማርያም ድንግል ምልእተ ምሕረት ከመ ተከዜ። እስከ ማእዜኑ ይሄሉ ማእከለ ብካይ ወእንባዔ። ኦ ናዛዚት እንተ ወለድኪ ናዛዚ፣ ኦ ንግሥት በቋዒት ብቅኒ ምእዚ። ሙሴ ነቢይ አመ አኀዘ ቢሁ ቀስሉ ተአምረ ገብረ ለአርዌ ምድር በምስሉ። እምዝኒ የዐቢ ተአምርኪ ንግሥተ ኩሉ ወሀበ ተክሎ ለዋሕድኪ መስቀሉ ሰራዊተ ደዌ ወሞት ቀሪበ ኢይክሉ። ፈሪሆትኪ ማርያም ቀዳሜ ኩሉ ተዐውቆ ወአፍቅሮትኪ ካዕበ መሠረተ ጥበብ ወአጠይቆ። ተአምረኪ እሴብሕ በቃለ መዝሙር ወመሰንቆ ውስተ ተአምርኪ እግዝእትየ። ለዘአብአ ናፍቆ ሞተ ሲኦል አዕጠቆ። ምንተ ረከቡ ካህናተ ሐሌባ ወሃላ መንክራተ አምላክ ዘርእዩ እምሰኪኑ እስከ ገሊላ። ካህናተ ቤትኪሰ ማርያም ርግበ ገሊላ እንዘ ኢተአምኑ ለተአምርኪ ኃይላ ያፈልሱ ደብረ ወይመልኡ ሰክላ። ይትኤክዛ ሶበ ልበ ጥበብ ውህዶም በኢያእምሮቱ አብዝኀ ሕማመ ዘይፈደፍዶ ብፁዕሰ ለፍቅርኪ ዘይጸመዶ በተአምርኪ እግዝእትየ ለለ ጊዜ ያነሥእዶ ተስፋሁ ይረክብ ወይነሥእ መፍቅዶ። ዕቀብኒ በተአምርኪ ወአድኅንኒ እመዓትየ ከመ አድኀኖ ወልድኪ ለዮናስ ወልደ አመትየ። መዋዕለ ዕረፍትየ አንቲ ማርያም ጴንጤቆስጤ እምኃይለ ድካም ያጸንዕ መዋትየ ኅብስተ ስብሐትኪ ወፍቅርኪ ስትየ። ሴስይኒ ማርያም ለጸማድኪ ዐሳብ ኅብስተ አእምሮ ሠናይ ወወይነ ጥበብ። እመኒ ፈድፈደ ኃጢአትየ እምሕዝብ ተዘከር እግዝእትየ በርኅራኄኪ ዕፁብ ከመ ዘአስተይኪዮ ማየ ለጽሙእ ከል። አፍጥኒተ ረድኤት ማርያም ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኩሉ ቃውም ጊዮርጊስ የዋህ እንበለ መስፈርት ወዓቅም ከመ እግዝእትከ ቡርክት ማርያም ርኅሩኀ ልብ አንቲ እምበቀል ወቂም። ፍጡነ ረድኤት። በብዙኅ ጾታ ከመ እግዝእትከ ርግበ ኤፍራታ። እስመ ላዕለ ምድር ቤዛዊታ አመለከ ጊዮርጊስ በስመ እምከ መንታ ሞገሰ ስምዕት ሀበኒ በስመ እምከ መንታ። ኦ ፍጡነ ረድኤት እምርጾተ ነፋስ ወዐውሎ ለዘይጸውዐከ በተወክሎ ጊዮርጊስ ምረብ ለመረጦሳ። ተወከፍ ወትረ ጸሎተነ ወቃለ ጸራኢነ ኩሎ እስመ ልበ አምላክ ርኅሩኅ በኀቤከ ሀሎ። ፍጡነ ረድኤት። በሰላመ ቅዱስ ገብርኤል መልአክ። ኦ እግዝእትየ ማርያም ቡርክት አንቲ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ወካዕበ ናስተበቍዕ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ለትነብሩ ተንሥኡ ወዘሎ አሰሮሙ አውሥኡ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም። ወቡሩክ ፍሬ ከርሥኪ። መድኃኔ ኩሉ ኑ ንስግድ ወንቅነይ ላቲ ለመንፈሳዊት እንተ ሐሰዩ ባቲ እስመ እመ አምላክ ይእቲ ድንግል ናቲሃ ክልኤቲ ዛቲ ይእቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞሙ ለሰማዕት ወሕይወቶም ለመላእክት ላቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ሀብተ ረድኤት ወፍቅር ለእግዝእትነ ማርያም ወትረ ኢይርሐቅ እምኔየ ወእምነ ኩልክሙ እግዚኦ። ማርያም መሐረነ ክርስቶስ ሰአሊ ለነ። ማርያም ምሕረት ወልድኪ ያውፅእነ ማርያም ሰአሊ ለነ። ማርያም ለለዛቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ በኃጢአት ዘገበርነ በእንተ ማርያም እምከ ስረይ ለነ ኃጣውእ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ ዕቀቦ ለፓትርያርክነ አቡነ እንጦንዮስ። እግዚኦ ዕቀቦ ለጳጳስነ ለመቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። እግዚኣብሔር ኣምላኽና ምሕረትካ ከተውርደልና፣ መዓትካ ከተቑረልና ንልምነካ ኣለና። ኣሜን። ጸሎትና ምህለላና ተቐበል። ኣሜን። ኣብ ቅድሜኻ ዝቐርብ ጸሎት እግዚኣብሔር ኣምላኽና ሒዝና ክንርከብ ድማ ደግፈና። ኣሜን። ኦ ጎይታ፣ ብሳህልኻ ብምሕረትካ ስለቲ ቅዱስ ስምካ ኢልካ ምሕረትካ ከተዕዝዝ ንልምነካ። ኣሜን። ዝሓመሙ ፈውሶም፣ ዝደኸሙ በርትዓዮም፣ ተኣሲሮም ዘለዉ ድማ ፍትሓዮም። ካብ ፍቓድካ ወጺእና ኩሉ ብፍቓድና ዝኸድናዮ ድማ ይቕረ በሃሊ ኢኻ እሞ ይቕሬታኻ ሃበና። ገኒሕካ ተዓርቀና ንበል። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብፅዕቲ ደስ ይበልኪ። ሓጢኣትና ንሓድገልና ነፍቅሮ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ሓሙስ ሊጦን ምስጋና ናይ ንግሆ። ኦ ጐይታ፣ ካብ እከይቲ መዓልትን ካብ ናይ ጥፍኣት ሰዓታትን ካብ እኩያን ኣጋንንትን ካብ ትህኺትን ካብ ከንቱነትን ብሃንደበት ካብ ዝመጽእ መከራን ኣድሕነና። እወ ጐይታናን ኣምላኽናን፣ በዛ ሰዓት እዚኣ ኣድሕነና። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ እሞ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ደስ ይበልኪ፣ ሓጢኣትና ሓድገልና፣ ነፍቅሮ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ ጐይታናን ኣምላኽናን፣ ንኹሎም እቶም ኣብ ኣምላኽነትካ ዝዕቆቡ ረድኤትን ምድሓንን ካባኻ እዩ። ንባርያኻ ዳዊት ካብ እኪት ኲናት ዘድሓንካዮ ንስኻ ኢኻ። ንዳንኤል ካብ ኣፍ ኣናብስቲ፣ ንሶሰና ካብ ኢድ ረበናት፣ ንኣናንያን ኣዛርያን ሚሳኤልን ካብ ዝነድድ እቶን ሓዊ ዘድሓንካዮም ንስኻ ኢኻ። እወ ጐይታናን ኣምላኽናን፣ ካብ ዓላውን ዓማጽን ትውልዲ ኣድሕነና፣ ብሕያውነትካ ኸኣ ንነፍስናን ስጋናን ዕቑባ ኹን። ንኣብያተ ክርስቲያንካ ብምስጋናን ብጸሎትን ብቕኑዕ እምነትን ሓሉ። ኦ ኣምላኽና ይቕር በለልና። ኣብ ሰማያት ትነብር ኣቦና፣ ናብ ጥፍኣት ኣይተእትወና፣ እንታይ ደኣ ካብ ኩሉ እኩይ ኣድሕነናን ባልሃናን። ብሰይጣን ካብ ምስዓርን ካብ ውርደትን ውድቀትን ኣድሕነና። ብዘይ ድኻምን ትህኺትን ንሓዋሩ ብኹሉ ግዜን ብኹሉ ሰዓትን ክንእዘዘካ ርድኣና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን እዝየነ። ወዘልፈነ ወለዓለመ ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አኀውየ ፍቁራን ውሉደ ቤተ ክርስቲያን፣ እግዚአብሔር ይባርክሙ ወያብርህ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ቅድመ ተአምር ይትነበብ ወይስምዑ ሕዝብ በእዝነ ልቦና። ስምዑ በአእዛኒክሙ ወአንብሩ በልብክሙ ዕበያ ወክብራ ውዳሴሃ ለእግዝእትነ ማርያም ዘበዕብራይስጥ። ማርያም ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረት እምቅድመ ዓለም በሕሊና አምላክ። በእንተ እግዝእትነ ማርያም ተነግረ ኩሉ ዓለም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥሩ አዳም ወሔዋን። ሕይወትየ ይቤላ አዳም ለብእሲቱ አእሚሮ ከመ ትወፅእ እግዝእትነ ማርያም እምሐቌሁ ወእምከርሠ ብእሲቱ። ምክርታስ ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኩሎ አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ሕሊና ዘይክል ሐልዮቶ ወአብጽሖቶ። ወባሕቱ ንስቲተ እነግረክሙ መጠነ ተክህለነ እግዝእትነ ማርያም ተነግረት እምአዳም ወእስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል። ወአስተርአየት ሥርወ ልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ሕሊና እምውሉደ ሰብእ ለመላእክት ኢተክህሎሙ ድንጋሌ ሕሊና። እስመ አበሱ በፍትወት ወወረዱ ምድረ መዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሃልኑ ነቢር ለሰብእ እንበለ ኃጢአት። አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽህ እመላእክት። እግዝእትነ ማርያም ተዐቢ እምኵሎን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕናሃ። እግዝእትነ ማርያም ኮነቶ ለአምላክ ማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልናሃ። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። ዘአክበርዋ ውሉደ ቤተ ክርስቲያን እስመ ይእቲ ቤዛሆሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሠናየ መልእክት ወተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ወቅድመ ሥዕላ ስግዱ ዘይሰገደ ላቲ። እሰግድ ለኪ፣ እሰግድ ለኪ፣ እሰግድ ለኪ ወእዌድሰኪ እግዝእትየ ማርያም ከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ዘወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሦ ለበግዕ ግዱፍ ወሰበሮ ከበዎ ጾሮ ዲበ መትከፍቱ። ተፈሥሒ እግዝእትየ ማርያም ድንግል እንተ ብኪ ተበትከት ማእሰረ ሔዋን መሐመሚ እንተ ገደፋ እግዚአብሔር ውስተ ደይን። ተፈሥሒ እግዝእትየ ማርያም ድንግል ምድረ ቅድስት እንተ በጽሐኪ እግዚአብሔር እንዘ ይትጸዐን ዲበ ደመና ብሩህ ወበውስቴትኪ። ተፈሥሒ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኀው ወእንዘ ይትወለጥ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ፣ ጽልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ቀሲስ በሀገረ ቂሳርያ ዘስሙ እንድርያስ ወሀለወት አሐቲ ቤተ ክርስቲያን ዘተሐንጸት በስመ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወብዙኃን ካህናት ወዲያቆናት ይነብሩ ውስቴታ። ወውእቱ ቀሲስ እንድርያስ ሠናየ ሑረት ወጥቀ የዋህ ወያፈቅራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በኵሉ ልቡ ወበኵሉ ክሂለቱ። ወይቄድስ ቀሲስ ቅዳሴሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወኢየአምር ካልአ ቅዳሴ ዘእንበሌሃ። ወአሐቲ ዕለት ጸውዖ ኤጲስቆጶስ ለውእቱ ቀሲስ እንድርያስ ወገሠጾ ወይቤሎ ለምንት ኢትቄድስ ካልአ ቅዳሴ ዘእንበለ አሐዱ ቅዳሴ ለለ ኵሉ ዕለት ወመኑ ኢተአምር ባዕደ። ወይቤሎ ውእቱ ቀሲስ ኢየአምር ካልአ ቅዳሴ ዘእንበለ ቅዳሴሃ ለእግዝእትነ ማርያም ወላዲተ አምላክ። ወተምዐ ላዕሌሁ ኤጲስቆጶስ ወአዘዞ ከመ ኢይትለአክ ወለእመ ኢዐቀበ ካልአ ቅዳሴ። ወወፅአ ውእቱ ቀሲስ እምኀበ ኤጲስቆጶስ እንዘ ይቴክዝ ወይበኪ። ወበይእቲ ዕለት አስተርአየቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወትቤሎ ለውእቱ ኤጲስቆጶስ ለምንት አውገዝኮ ለላእኪየ ወከላእኮ እምተቀንዮ ለእግዚአብሔር በበይነ ዘቀደሰ ቅዳሴ ዚአየ። ወትረ አማን እብለከ እመ ኢያግባእኮ ኀበ ቀዳሚ መልእክቱ እምዮም እስከ ሠሉስ መዋዕል እኩየ ሞተ ትመውት። ወሶበ ሰምዐ ኤጲስቆጶስ ዘንተ ወድቀ ታሕተ እገሪሁ ለቀሲስ ወይቤሎ በትሕትና እስእለከ ከመ ትስረይ ሊተ በእንተ ዘአውገዝኩከ ወኩን ፍቱሐ ወተመየጥ ኀበ ቅዳሴከ ከመ ቀዳሚ እስመ ነገረትኒ በእንቲአከ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እምይእዜ ይትቀደስ ካልአ ቅዳሴ ዘእንበለ ቅዳሴሃ ዘሠረየ ሎቱ ቀሲስ ወአንበሮ ኤጲስቆጶስ ኀቤሁ ወኮነ ያረፍቆ ምስሌሁ ወይሴስዮ ወያለብሶ ወያከብሮ በኵሉ መዋዕለ ሕይወቱ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኵልነ ሕዝብ ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ። ናዛዚትነ መሐፅን ወኃይለ ውርዝትነ ምርሳን ወማርያም ጸሎት ወማርያም በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዛዚትነ ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ ፈትቲ እሙ በረከተ አፍኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈት። ስብሐት ለኪ ማርያም ፈልቆ መላእክት ዘአርያም፣ ስብሐት ለኪ ማርያም ፈልቆ ጻድቃን ዘገዳም፣ ስብሐት ለኪ ማርያም ፈልቆ ርዶቱ ለዝናም፣ ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ኵሉ ዓለም ብጸሎታ ብልመና ኣዴና ቅድስት ድንግል ማርያም ምሕረትን በረኸትን የውርደልና። ኣሜን። ሰላም የውዕለና፣ ኣውደ ዓመትና ባርኸልና፣ ቀድሰልና፣ መዓቱ ናብ ምሕረት፣ ቍጥዑ ናብ ትዕግስቲ ይመልሰልና ንበል። ኣቡነ ዘበሰማያት። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዕዎ ኢየሱስ ክርስቶስ ውስተ መድኃኒት ለዘይበልዖ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባኢነ ይጽብኦ እልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ አግዘተ ወይነ ገቦሁ። ኢየሱስ ክርስቶስ ቍርባነ አምልኮ ሥጋሁ ያብአነ ቤተ መርዓሁ ደብተራሁ ኀበ ይትጋብኡ ለምሳሕ ትርጓን ሐራሁ ለጥብሐ ሥጋከ ግንስዮ ወለጠብሐ ደምከ ንረውዮ ኢየሱስ ክርስቶስ በግዕ ርጉዘ ቀራንዮ። መባሕትከ ንትመነይ ከመ ንርአዮ ውስተ ሲሃ ሱራፊ ስእለተ ነደዮ በሕማመ ሞትከ አምላካዊ ለቍስልነ አርድዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርዎ። ኢየሱስ ክርስቶስ ምስካይ ለዘዐጸቦ አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመ ቦ አህጉራተ ዓለም ለይሁድ ከመ ከልብ። ተኣምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወወሰድዎ ለእግዚእነ ኢየሱስ ክርስቶስ ዐጸድዎ ለጲላጦስ መስፍን ዘሀሎ ይእቲ አሚረ በኢየሩሳሌም ወይቀውም አፍአ ኆት። እደው ኃያላን ወይጸውሩ አርማሃ። ወበ6 ሰዓት ሌሊት ዘእሁድ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወአድኀኖ ለአዳም እምኃጢአቱ ወሐደሰ አምሳሎ ዘበልየ። ወደንገጸት ምድር ጊዜ ትንሣኤሁ ለእግዚእነ ኢየሱስ ክርስቶስ ወውስተ መቃብር ወኮነ ድልቅልቅ ዐቢይ ወኀዩል ጥቀ ወተንሥኡ ሕዝብ ብዙኃን እምከሓድያን ወቦኡ ውስተ ኢየሩሳሌም ወሰበኩ በልዑል ቃል ወይቤሉ ኦ ማኅበረ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተሰብአ ወመጺኦ ውስተ ዓለም በእንተ መድኃኒተ ሰብእ። ወኮነ ኵሎ ብእሲ እምኔሆሙ ይወፅእ ኀበ አቡሁ ወይቤሎ ምንት ገበርክሙ። ወአመ ሠሉሱ ዕለት ወያወሥኦ አቡሁ ወይቤሎ ኢገበርነ ምንተኒ ዘእንበለ ብእሲ መስሐቲ ዘአስተርአየ ማእከሌነ ወቀተልነ። ያወሥኦ ወልዱ ወይቤሎ አኮ ውእቱ ብእሲ መስሐቲ አላ አምላከ ዓለም ወመድኃኒቶሙ ውእቱ ወገባሬ ኵሉ ፍጥረት እስመ አመንዘራ ለሲኦል ወአውፅአነ እምውስተ መቃብሪነ ወበሞተ ዚአሁ አብጠለ ሥልጣኖ ለሞት ወአድኀኖ ለአዳም እምኃጢአቱ ወአውሥኦ ከማሁ ለእለ አሐዱ አሐዱ ብእሲ እለ ወፅኡ እምውስተ መቃብር የሐውሩ አበው ኀበ ውሉዶሙ ወውሉድ ኀበ አበዊሆሙ ወአኃውኒ ኀበ እኅዋሁ ወእኅትኒ ኀበ እኅታ ወእም ኀበ ውሉዳ ወመርዓት ኀበ መርዓታ ሐማት ኀበ መርዓታ ወኵሉ ብእሲ ይወፅእ ኀበ ሰብኡ ወአዝማዲሁ ወይዜንዎሙ እሙነ ነገሮ ለእግዚእነ ኢየሱስ ክርስቶስ ዘሀሎ ዘርእዩ ውስተ ሲኦል ውስተ መቃብሪሆሙ ኃይሎ ለእግዚእነ ኢየሱስ ክርስቶስ። ወሶበ በዝኀ ዝ ነገር ላዕለ አይሁድ ክሕዱ ኵሎ ዘመጽኦሙ እምነ ሙታን ወይቤሉ ኢነአምን መነሂ እምኔክሙ። ወኮነ አብ ይብሎ ለወልዱ አነ አቡከ ዘቀበርከኒ ውስተ መቃብረ እገሌ ወእምኒ ትቤሎ ለወልዳ አነ እምከ እገሊት ወአኃዊከ እገሌ ወእገሌ ወትነግሮ ዕለቶ እስመ ወርሁ እስመ ባቲ ተወልደ ወትቤሎ አኮሁ በዘከመዝ ዓመት ነሣእኩ ለከ ብእሲተ እገሊተ ወእገሌ ወትነግሮ ኵሎ ግብሮ ወትእምርተ ዘሀሎ ውስተ ሥጋሁ ወትቤሎ ኦ ወልድየ ኢትክሐዶ ለወልደ እግዚአብሔር ከመ ኢይክሐድከ አመ ዕለተ ፍዳ። ወአይሁድሰ ሶበ ሰምዑ ዘንተ እምአዝማዲሆሙ ይትኀፈሩ ወኢየአምንዎሙ ከመ እሙንቱ አዝማዲሆሙ። ወሶበ ይዜክሩ ሎሙ ነገሮ ለእግዚእነ ኢየሱስ ክርስቶስ ከመ ውእቱ ወልደ እግዚአብሔር ይትመየጡ ኀበ ክሕደቶሙ ወይወስድዎሙ ወይቀትልዎሙ። ወኮኑ አይሁድ ይክሕዱ ከመ አንሥኦሙ እግዚእነ ኢየሱስ ክርስቶስ ለአበዊሆሙ ወአኃዊሆሙ ወውሉዶሙ ወአኃቲሆሙ ወአዝማዲሆሙ ሙታን። ወቀዲሙሰ ኢክሕዱ ዘርእዮ አመ አንሥኦሙ ለአበው ንጹሐን አብርሃም ይስሐቅ ወያዕቆብ ከመ አቅደምነ ነጊረ ዘከመ አንሥኦሙ ከመ ይትፈጸም ቃለ እግዚእነ ኢየሱስ ክርስቶስ ዘይቤ ኢተሐልዩ ከመ አነ አስተዋድዮሙ ኀበ አብ ወባሕቱ ሀለዉ አብርሃም ይስሐቅ ወያዕቆብ ወሙሴ ወያስተዋድይክሙ ኀበ አብ። ወከማሁ ኵሎሙ አበው ጻድቃን ይከውኑ ስምዐ በእንተ ትንሣኤ። ወበእሁድ ሰንበት በጽሐት እንዘ ዐሪሁ ጽልመት ወመጽአ አንስት ኀበ መካነ መቃብር ወምስሌሆን መዓጥን አፈው ከመ ይቅብአሁ ለሥጋ እግዚእነ በከመ ሕገ ደቂቀ እስራኤል ወአንስትኒ እለ መጽአ እላ እማንቱ እግዝእትነ ማርያም ወማርያም እንተ ቀሌዮጳ ወማርያም መግደላዊት እለ ኮና ይትለአካሁ ለእግዚእነ ኢየሱስ ክርስቶስ በንዋዮን። ወእምቅድመ ይብጽሓ ኀበ መቃብር ይቤላ በበይናቲሆን በኑ ንረክብ ሰብአ ዘየአትት ለነ እብነ እምአፈ መቃብር ከመ ንርአይ ሥጋሁ ንጹሐ። እስመ ይእቲ እብን ዘንብርት እምአፈ መቃብር ዐባይ ጥቀ። ወሶበ በጽሓ ኀበ መቃብር ረከባሃ ለእብን እትታ ወዲቤሃ ይነብር መልአከ እግዚአብሔር። ወሶበ ርእያ ደንገጻ ወፈርሃ። ይብጽሓ ኀበ መቃብር ይቤሎን መልአክ ኢትፍርሃ ወኢትደንግጻ ለምንት ተኀሥሣሁ ለሕያው ምስለ ምዉታን። ነዓ ረአያ መቃብረ እስመ ተንሥአ እግዚእነ ውስተ መቃብር ወባሕቱ ሑራ ኀበ አርዳኢሁ ወንግራሆሙ ከመ ውእቱ ተንሥአ እሙታን ወውእቱ ይቀድመክሙ ገሊላ ወበህየ ትሬእይዎ። ወሶበ ርእዮሙ ዐቀብተ መቃብር መላእክት እለ ወረዱ አመ ተንሥአ እግዚእነ ኢየሱስ ክርስቶስ ውስተ መቃብር ወሖሩ ኀበ አይሁድ ወይቤልዎሙ ንዑ ትነጽሩ ማኅተመ መቃብር ዘአቆምነ አእምሩ ከመ ዘተወድየ ውስተ መቃብር ተንሥአ ወወፅአ እምውስተ መቃብር እንበለ ይንሥት ማኅተመ ወኢንክል ንንበር ህየ እስመ ንፈርሆሙ ለመላእክት ዘወረዱ እምሰማያት ወነበሩ ዲበ መቃብር እስመ ብዙኃን ሐራ ሰማይ ወረዱ እንዘ ይጸርሑ ወይብሉ ቅዱስ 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 እግዚአብሔር ዘተንሥአ እሙታን ወሰገዱ በአንጻረ መቃብር። ወዓዲ ርኢነ ብዙኃነ ሙታነ ዘተንሥኡ እመቃብሪሆሙ ወሰብሑ ምስለ መላእክት። ወአውሥኡ አይሁድ ወይቤልዎሙ ንሕነሰ ንሁበክሙ ኵሎ ዘፈቀድክሙ ዘተርፈ እምዘወሀብናክሙ ቀዲሙ ወኅብኡ ነገረ ዘዜነውክሙነ ባሕቲቱ በሉ ከመ አርዳኢሁ ለውእቱ ብእሲ መጽኡ በሌሊት ወሰረቅዎ እምውስተ መቃብር። ለእመ ወፅአ ዝ ነገር ኀበ መሳፍንት ንሕነ ንሁቦሙ ወርቀ ዘየአክሎሙ ወናመከኒ በእንቲአሆሙ ከመ ኢይርከብክሙ እኩይ። ወይቤልዎሙ ዐቀብተ መቃብር ሀቡነ ቅድመ ዘትቤሉነ ከመ ንዜኑ ዘትቤሉነ። ወወሀብዎሙ 400 ዲናር ወሰበኩ በኢየሩሳሌም እንዘ ይብሉ ከመ አርዳኢሁ ለኢየሱስ መጽኡ ሌሊተ ወሰረቅዎ ሥጋሁ በከመ ይቤልዎሙ አይሁድ። ወወፅአ ዝ ነገር ኀበ አይሁድ እስከ ዛቲ ዕለት። ወሶበ ሰምዐ ጲላጦስ ነገሮሙ ለዐቀብተ መቃብር ቦአ ውስተ መቃብር ዘኮነ ውስቴቱ ሥጋሁ ለእግዚእነ ኢየሱስ ክርስቶስ ወኢረከበ ሥጋ ውስቴቱ ወለማኅተምሰ ረከብዎ ዘከመ ኀተሙ ቀዲሙ በአንጻሩ ጥቀ ምስለ ሊቀ ሐራ። ወይቤሎሙ ጲላጦስ ለዐቀብተ መቃብር አይቴኑ ሥጋ ዘዐቀብክሙ? ወአውሥኡ ወይቤልዎ ሌሊት መጽኡ አርዳኢሁ ወሰረቅዎ እንዘ ንነውም ንሕነ። ወይቤሎሙ ጲላጦስ ሶበ እሙን ነገረክሙ እማሰነ ማኅተም ወእምጠፍአ። ወአውሥኡ ዐቀብት ወይቤሉ ናሁ ነገርናከ ዘኮነ ወግብሮሰ ለማኅተም ኢነአምር። ወይቤሎሙ ሊቀ ሐራ ነገሮሙ ኮነ ይሔስወክሙ መኑ እምሰብእ እንዘ ይነውም ዘየአምር ግብሮ ለሰራቂ ሶበ አእመረ ምጽአቶ እምአኀዞ ወእምኢኀደጎ ይስረቅ። ዘዐቀብዎ አንትሙ ንዉማን በእፎ አእመርክሙ ከመ ሰረቅዎ አርዳኢሁ ለዝ ብእሲ? እስመ ኢኮነ ጽድቀ ነገርክሙ በኑ ነሣእክሙ ሕልያነ እምአርዳኢሁ ወኀደግምዎሙ ይስርቁ ሥጋሁ ወኀተምክሙ መቃብረ በአምሳለ ማኅተምነ። እስመ አኮ ነሣእክሙ ወርቀ እምነ አይሁድ ከመ ትግብሩ ለነ ለዘሰብእ ከመ ሰረቅዎ። ወዓዲ ይቤሎሙ ጽሑፍ ለክሙ አንሰ ኀበ ቄሳር ንጉሥ እጽሕፍ ለክሙ አንሰ ኀበ ቄሳር ንጉሥ ኵሎ ግብረ ዘኮነ እምዝ ብእሲ። ወአጠይቆ ወይቤሎሙ ዘንተ ሊቀ ሐራ ለዐቀብተ መቃብር ፈርሁ ዐቢየ ፍርሃተ ወቀርቡ ኀበ ሊቀ ሐራ ወሰገዱ ሎቱ እንዘ ይብሉ አልቦ ዘወሀበነ ሕልያነ መኑሂ ወባሕቱ ጠየቅነ ንሕነ ወሊቃውንቲሆሙ ከመ አርዳኢሁ ለዝ ብእሲ ወመጽኡ ሌሊተ ወሰረቅዎ ሥጋሁ። ወአውሥኦሙ ሊቀ ሐራ ወይቤሎሙ ሶበሰ ኢኮንክሙ እኩያነ እምኢዐቀብክሙ መቃብረ ብእሲ ዘሞተ ወእምኢፈራህክሙ ትንሣኤሁ ሶበ ይጠይቅሙ ከመ ውእቱ አምላክ ወኢዐቀብክሙ መቃብሮ ለሐራ አንሰ እቤ ከመ ዝንቱ ብእሲ ውእቱ አምላከ ኵሉ ዓለም። ወምስለ ዝንቱ ኵሉ ኢየኀድግ ጠይቆ ግብረ ትንሣኤሁ እምውስተ መቃብር። ወቆመ ሊቀ ሐራ ምስለ ሐራሁ ኀበ መቃብር እንዘ ይቀውም ርእዮ ለመልአክ ይነብር ዲበ ኆኅተ መቃብር። ወበጽሓ ኀቤሁ ብዙኃት አንስት ወይቤላሁ አይቴኑ ሥጋሁ ለእግዚእነ ወመምህርነ። ወአውሥኦን መልአክ ወይቤሎን ለምንት ተኀሥሣሁ ለሕያው ምስለ ሙታን። ነዓ ነጽራ መቃብረ እስመ ናሁ ተንሥአ በከመ ፈቀደ ወነቅሃ በከመ ፈተወ ወባሕቱ ሑራ ስብካ ትንሣኤሁ። ወበላሁ ለስምዖን ኬፋ ወዮሐንስ ዘያፈቅሮ ኢየሱስ ክርስቶስ ውእቱ ረድእ ዘይንእስ ወሰበካ ትንሣኤሁ። ወሶበ ሰምዑ ዘንተ ወፅኡ ወሖሩ ኀበ መቃብር። ወበደሮ ዮሐንስ ለስምዖን በጺሖ ኀበ መቃብር ወባሕቱ ኢቦአ ውስተ መቃብር እስከ ቦአ ስምዖን። እስመ ዮሐንስ ዐቀበ ሢመቶ ለስምዖን ወኢቀደመ በዊአ ውስተ መቃብር። ወበጺሖ ስምዖን ቦአ ውስተ መቃብር ወረከበ መዋቅሐ እንተ ገነዙ ሥጋሁ ቦቱ ለእግዚእነ ኢየሱስ ክርስቶስ ጥብሉለ ዲበ ርእሱ አኮ ምስለ መዋጥሕ ዳእሙ ንቡር እንተ ባሕቲቱ ሶበ ሠረቀ ፀሐይ በይእቲ ዕለት ሀለዋ አንስት ይቀውማ ኀበ አንቀጸ መቃብር ወነጸራሁ ለእግዚእነ ኢየሱስ ክርስቶስ እንዘ ይበርህ እምፀሐይ። ወማርያም እሰ መግደላዊት ትቀውም እንተ ባሕቲታ ተፈሊጣ እምአንስት ወትዴመም እምብርሃነ ገጹ ለመልአክ ዘይነብር ዲበ መቃብር ወታነክር ስኖ። ወሶበ ሠረቀ ብርሃን ዘመድኃኒነ በጠለ ብርሃነ መልአክ ወብርሃነ ፀሐይ ወተመይጠት ማርያም መግደላዊት መንገለ ብርሃን ወርእየቶ ለመድኃኒነ ወኢረከበቶ ወኢያእመረቶ ወትቤሎ እመሰ ነሣእኮ አንተ ለእግዚእየ እምውስተ ዝንቱ መቃብር ንግረኒ ኀበ ወሰድኮ አንሰ ከመ እሑር ወአንሥኦ። እስመ ሐለየት ከመ ውእቱ ዐቃቤ ገነት ዘሀሎ ውስተ መቃብር እግዚእነ ኢየሱስ ክርስቶስ። ወይቤላ መድኃኒነ ማርያም ለምንት ይውዒ ልብኪ ከመ ንሕነ ከመዝ ይእተ ጊዜ አእመረቶ ወአፍጠነት ሐዊረ ኀቤሁ። ወይቤላ እግዚእነ ኢትቅረብኒ እስመ ዓዲ ኢዐረጉ ውስተ አቡየ ወአቡክሙ ወአምላኪየ ወአምላክክሙ። ወትቤሎ ማርያም ረቡኒ ዘበትርጓሜሁ ሊቅ ብሂል። ወመጽአ ኵሎን አንስት እለ ሀለዋ ህየ ወሰገዳ ቅድሜሁ። ወይእተ ጊዜ ኮነ ድልቅልቅ ፍርሃት ዐቢይ። ወሶበ ርእየ ሊቀ ሐራ ዘንተ እምነ አሐዱ እመላእክት ዘርእዮ ኀበ መቃብር እንዘ ይብል ናሁ አብጠሎ እግዚእነ ለሞት ወአንኀለ መሠረታተ ሲኦል ብፁዓን እለ የአምኑ ቦቱ ወይትዔገሡ ሞተ በእንተ ሃይማኖቱ። ወአዘዘ ሊቀ ሐራ አሐደ እምወዓልያኒሁ ወይቤሎ ሑር አምጽእ ጦማረ ዘጽሑፍ ውስቴቱ ዜናሆሙ ለነገሥት። ወሶበ አምጽኡ ሎቱ ጦማረ ዘመጽሐፍ ውስቴቱ ኵሎ ዘርእየ ወአስማቲሆሙ ለሐራሁ ወለአግብርቲሁ እለ ሀለዉ ምስሌሁ ከመ ይኩን ስምዐ በዘርእየ። ወከማሁ ጸሐፈ መጽሐፈ መስፍን ምስለ ጦማረ መጽሐፍ። ወፈነወ ሊቀ ሐራ መጽሐፈ መልእክት ኀበ ንጉሠ ሮሜ ጸሐፎ ዜናሁ ለእግዚእነ ኢየሱስ ክርስቶስ። ወተወክፎ ሮማውያን ወሰብአ ጽርዕ ስምዖ ለጲላጦስ ወለኵሉ ሰብእ እለ ጸሐፎን አስማቲሆሙ ውስተ መጽሐፍ እስመ ውእቱ ፈነዎሙ ምስለ መልእክቱ ከመ ይኩኑ ስምዐ ወየአክሉ መጠነ 50 ምእት ዕደው። እምሮማውያን ወእምጽር ወጸሐፉ ኩሎሙ በእደዊሆሙ እንዘ ይከውኑ ስምዐ እምአይሁድ ዘአምኑ ወነገሩኒ ለጲላጦስ ኩሎ ዘኮነ። ወአንበርዋ ሮማውያን ለይእቲ መጽሐፍ መጽሐፈ መልእክት ውስተ መዛግብተ ጥበብ ለሀገረ ሮሜ እስመ ጲላጦስ ሰበከ ቅድመ ሮማውያን ወወፅአ ትንሣኤሁ ለእግዚእነ ኢየሱስ ክርስቶስ እምቅድመ ሐዋርያት ወአርድእ በሳኒታ ዕለት እንተ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወወፅአ ዜና ትንሣኤሁ ውስተ ኩሉ ምድረ ኢየሩሳሌም ወምድረ ይሁዳ ወገሊላ። ወበይእቲ ዕለት ተራከቦሙ እግዚእነ ኢየሱስ ክርስቶስ ለክልኤቱ ዕደው እማንቱ ቀለዮጳ ወኒቆዲሞስ። ወበውስተ ፍኖት ማእከለ ኢየሩሳሌም ወኤማሁስ እንዘ ይትናገሩ ዘኮነ በኢየሩሳሌም ነገሮ ለእግዚእነ ኢየሱስ ክርስቶስ ወይቤሎሙ እንዘ ኢየአምርዎ ምንቱ እምአይቴ ተሐውሩ ወምንትኑ ዝ ነገር ዘትትናገሩ። አውሥኡ ወይቤልዎ ንሕነሰ ንፈቅድ ንሑር ሀገረ ኤማሁስ ወነገርነኒ ዘንትናገር በበይናቲነ በእንተ ዘኮነ ውስተ ኢየሩሳሌም ቅድመ ሠሉስ መዋዕል። ወአውሥአ እግዚእነ ወይቤሎሙ ምንትኑ ውእቱ? ወይቤልዎ ንኄሊ ከመ እንግዳ አንተ ውስተ ኢየሩሳሌም እስመ ሀሎ ውስቴታ ብእሲ ዘይብልዎ ክርስቶስ ዘእምናዝሬት ወዘሀሎ ምስሌሁ ኃይለ እግዚአብሔር ወነቢይ ውእቱ ወያርኢ ተአምራተ ወመንክራተ ዐቢያተ ወንሕነኒ ንኄልዮ ከመ ዘንሴፎ ምጽአቶ ወጊዜ ምጽአቱ እስራኤል ቀንኡ ላዕለ ምግባሩ ወረበናት ወሊቃናት ወካህናት ወቀተልዎ ወመጠዉ ነፍሶ ወቀበርዎ ወትማልም ሠሉስ ዕለት እምአመ ተቀብረ። ወሖራ እምኔነ አንስት ዘኮና ይትለአካሁ ለእግዚእነ ኢየሱስ ክርስቶስ ወዜነዋነ መድምመ ነገረ እንዘ ይብላ እስመ ትማልም ሖርነ ኀበ መቃብር ወረከብነ ህየ መላእክት እሙንቱሰ አብሰሩነ ትንሣኤሁ ለእግዚእነ ኢየሱስ ክርስቶስ እምውስተ መቃብር። ወጲላጦስ ሂ መስፍን ምስለ ሰብኡ ሮማውያን ወጽርዕ ኮኑ ስምዐ በእንተ ትንሣኤሁ ወይቤሉ ከመ እሙንቱ ርእይዎ እምድኅረ ተንሥአ እሙታን ወኢየአምኑ አርድእ እንዘ ነገረ ዘኮነ እስከ ሖሩ ኀበ መቃብር ወረከብዎ ለነገሩ እሙነ ከመ ይቤላሆን አንስት ወከማሁ ነገርዎሙ ሰብኡ ለጲላጦስ። ወዓዲ ርእዩ ማኅበረ መላእክት ህየ እንዘ ይቄድሱ ወይየብቡ ወይቤሎሙ እግዚእ ኢየሱስ ክርስቶስ እፎ ኑ ኢአምኑ በአርድእት ስምዖሙ ለብዙኃን ሕዝብ ወለብዙኃት አንስት እስከ ሖሩ ኀበ መቃብር ወረከብዎ ለነገር እምደለዎሙ ይትወከፉ ስምዐ ክልኤቱ ወሠለስቱ ዕደው በከመ ይቤ መጽሐፍ አንትሙሰ ነገርኩሙኒ ከመ ኮኑ ስምዐ በእንተ ትንሣኤሁ ለኢየሱስ ክርስቶስ በሠለስቱ ነገድ ወሠለስቱ ልሳን እማንቱ ሮማውያን ወጽርዓውያን ወዕብራውያን። ወእምዝ ይቤሎሙ ኦ ግዙፋነ አልባብ ወርሑቃነ ልቡና ወሕጹጻነ ሃይማኖት ኢያንበብክሙኑ ዘተነበዩ ነቢያት በእንተ ክርስቶስ እስመ ሀለዎ ይመጽእ ወይነሥእ ሥጋ ሰብእ ወየሐምም ወይሰቀል ወይመውት በሥጋሁ ወይትነሣእ በውስተ መቃብር በሣልስት ዕለት ወይትመየጥ ውስተ ስብሐተ መንግሥቱ ዘኢተፈልጠ እምኔሃ። ስምዑ ዘከመ ተነበየ በእንቲአሁ ሙሴ እስመ ትሬእይዎ ለሕይወትክሙ ስቁለ ቅድመ አዕይንቲክሙ። ወዓዲ ይቤ ናሁ ሕይወትክሙ ስቁል ዲበ ዕፅ። ወዳዊትኒ ይቤ ወወደዩ ሐሞተ ውስተ መብልዕየ ወአስተዩኒ ብዙኃ ለጽምእየ። ወዓዲ ይቤ ወተካፈሉ አልባስየ ለርእሶሙ ወተዐጸዉ ዲበ ዐራዝየ። ወበእንተ ትንሣኤሁ ለእግዚእነ ኢየሱስ ክርስቶስ ይቤ ተንሥእ እግዚኦ ወይዘረዉ ጸርከ ወይጕየዩ ጸላእትከ እምቅድመ ገጽከ። ወዓዲ ይቤ ተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ጸሮ በድኅሬሁ። ወኢሳይያስ በልዑል ቃል ይቤ ሐመ ወርኢናሁ ሕሙመ ወኀሠሥናሁ። ወካዕበ ይቤ መጽአ ከመ በግዕ ይጠባሕ ወኢነበበ በቅድመ ዘይቀርጾ ከማሁ ኢከሠተ አፉሁ በሕማሙ ወኢሜጠ ገጾ ለጽፍዓት ወለምራቅ ወሖረ ወጾረ ኃጣውኢነ። ሆሴዕ ነቢይ ይቤ እስመ እትቀሠፍ ወአኀስር ወእትቀተል በሠሉስ ዕለት እትነሣእ። ዕንባቆም ነቢይ ይቤ ወሶበሂ ይቀውም ታድለቀልቅ ምድር ወእመሂ ነጸረ ይትመሰዉ አሕዛብ ወይትቀጠቀጡ አድባር እምኃይሉ ወይትመሰዉ አውግር ዘእምዓለም ወፍኖቶሂ ዘእምዓለም ርኢኩ። ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ጎቦ ክቡር ኢየሱስ ክርስቶስ እግዚአ ሰማያት ወምድር ተቆረተ ከበበት ወተሰይጠ ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኩሉ ውዱስ። ስብሐት ለከ ኢየሱስ በዕሩቃነ ልብስ። ስብሐት ለከ ኢየሱስ ቅዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ኣብታ ትመጽእ መንግስትኻ ጐይታ፣ ኣብቲ መዓልቲ ፍርዲ ኣብ የማንካ ክንቀውም፣ ቅዱስ እግዚኣብሔር ኣምላኽና፣ በዚ ህያው ዝኾነ ቃልካ ነጊርካና ኢኻ እሞ፣ ሎሚ እግዚኣብሔር ኣምላኽ ኣብ መስቀልካ ክንሓብር፣ ኣብ ትንሳኤኻ ድማ ምሳኻ ክንከውን፣ ጸጋኻ ከተብዝሓልና ንልምነካ ኣለና። ፈውሰ ምሕረትካ ኣውርድ፣ መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለስ። እግዚኣብሔር ኣምላኽና ዝሓመሙ ፈውሶም፣ ዝደኸሙ በርትዓዮም፣ ፋሕ ኢሎም ዘለዉ ኣክቦም። ኦ ጐይታ፣ ካብ ሕማም ስጋን ነፍስን ከተድሕነና ንልምነካ ኣለና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ፣ ብሕልናኺ ድንግል ብስጋኽን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ፣ ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኪ ክርስቶስ ምእንታና ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ ማከኖ ስሉስ ቅዱስ ተሳለነ። ጸጋ ዝተመላኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። ናብ ክርስቶስ ወድኺ ለምንልና፣ ሓጢኣትና ምእንቲ ክሓድገልና። ለጸሎት። እግዚኦ ተሳለነ። ሰላም ለኩልክሙ ለመንፈስከ። እግዚኣብሔር ኢየሱስ ክርስቶስ ኣምላኽና፣ ነገር ቅዱሳን ደቀ መዛሙርትኻን ንጹሃን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ወተንሥአ እግዚአብሔር ከመ ዘንቃህ ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኩልክሙ። ምስለ መንፈስከ። ወንጌል ቅዱስ በአማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ አምላክነ ኩሉ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበልና፣ ብሕጊ ወንጌሉ የቑመና፣ ሰሚዕና ንምግባር ከኣ የብቅዓና፣ መስተውዓሊ ኣእምሮ ይሃበና እግዚኣብሔር ኣምላኽና። ኣብ የማኑ እትቐውም መወዳእታ ሰናይ ዝኾነ ነብሲ ሒዝና ክንመላለስ ድማ ባዕሉ ይደግፈና። ብትንሳኤኡ ካብ ምዉት ግብሪ ክንትስእ ድማ ይደግፈና። ሰላም ካብዝሓልና፣ ፈውሲ ምሕረትካ ንዓለም ምእንቲ ኣውርደልና ንበል ኣቡነ ዘበሰማያት። ኣሜን። እንሆ ወንጌል መንግስተ ሰማያት፣ መንግስቱን ጽድቁን እተበስር ዘወፈየኒ እወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። እዚ ቃል ናይ ጎይታና መድሓኒናን ኢየሱስ ክርስቶስ እዩ። ናይ ጎይታ ንክብረ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 20 ካብ ፍቕዲ 1 ክሳብ 19። በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ ኣንጊሃ ናብቲ መቓብር መጸት። ነቲ እምኒ ኸኣ ኣብ ኣፍ መቓብር ተፈንቂሉ ረኣየቶ። ስለዚ ንሳ ጎያ ናብ ስምዖን ጴጥሮስን ናብቲ የሱስ ዘፍቅሮ ካልእ ወዲ መዝሙርን መጺኣ፣ "ንጎይታና ካብ መቓብር ወሲዶምዎ፣ ኣበይ ከም ዘንበርዎ ኣይንፈልጥን" በለቶም። ጴጥሮስ ነቲ ሓደን ወዲ መዝሙርን ከኣ ወጹ፣ ናብቲ መቓብር እውን ከዱ። ክልቲኣቶም ብሓንሳእ ጎየዩ እሞ፣ እቲ ሓደ ወዲ መዝሙር ንጴጥሮስ ቀደሞ፣ ኣብቲ መቓብር እውን ቅድም በጽሐ። ደኒኑ እንተጠመተ ኸኣ፣ ኣብኡ መጋንዝ ረኣየ፣ ግናኸ ኣይኣተወን። ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቓብር ኣተወ፣ ነቲ መጋንዝ እውን ተነቢሩ ረኣየ። እቲ ኣብ ርእሲ ዝነበረ መእረምያ ኸኣ ንበይኑ ተጠቕሊሉ ነበረ እምበር፣ ምስቲ መጋንዝ ኣይነበረን። ሽዑ እቲ ቅድም ናብ መቓብር ዝመጸ ካልእ ወዲ መዝሙር ድማ ኣተወ። እቲ ካብ ምዉታት ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዓልዎን ነበሩ እሞ፣ ርእዩ ኣመነ። ሽዑ እቶም ደቀ መዛሙርቲ ናብ ቤቶም ተመልሱ። ማርያም ግና ኣብቲ ኣፍ መቓብር ደው ኢላ ትበኪ ነበረት። እናበኸየት ከኣ ናብቲ መቓብር ድንን ኢላ፣ ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መላእኽቲ፣ ክልተ መልኣኽ፣ ሓደ ብትርኣስ፣ ሓደ ኸኣ ብትርጋጽ ረኣየት። ንሳቶም ከኣ፣ ኣቲ ሰበይቲ እንታይ የብክየኪ ኣሎ በልዋ። ንሳ ንጎይታይ ወሲዶምዎ ኣበይ ከም ዘንበርዎ ኸኣ ኣይንፈልጥን በለቶም። እዚ ኢላ ንድሕሪኣ ግልጽ በለት እሞ ኢየሱስ ደው ኢሉ ረኣየቶ። ኢየሱስ ምዃኑ ግና ኣይፈለጠትን። ኢየሱስ ከኣ ኣቲ ሰበይቲ እንታይ የብክየኪ ኣሎ? ንመንሲ ትደልዪ ኣለኺ በላ። ንሳ ኸኣ ሓላው ኣታኽልቲ መሲልዋ ጎይታይ ንስኺ ኣልዒልካዮ እንተኾይንካሲ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ። ኢየሱስ ከኣ ማርያም በላ። ንሳ ድማ ግልጽ ኢላ ብእብራይስጢ ረቡኒ በለቶ። ትርጉሙ መምህረይ ማለት እዩ። ኢየሱስ ከኣ ገና ኣብ ኣቦይ ኣይደየብኩን እሞ ኣይትተንኪኒ፣ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ። ማርያም መግደላዊት ንጎይታ ከም ዝረኣየቶን እዚ እውን ከም ዝበላ ከይዳ ነቶም ደቂ መዛሙርቲ ነገረቶም። ብወዲ ዝኣምን ናይ ዘለኣለም ህይወት ኣላቶ። ንኣምን ቃል ቅዱስ ወንጌል። ተፈጥረ ኣዳም ኣበ ኩልነ ወሞተ ወንሕነኒ መዋትያን እስመ ክርስቶስ ተሰቅለ ወሐመ በእንቲአነ እስመ አባሉ ንሕነ። ተፈጥረ ኣዳም ኣበ ኩልነ ወሞተ ወንሕነኒ መዋትያን እስመ ክርስቶስ ተሰቅለ ወሐመ በእንቲአነ እስመ አባሉ ንሕነ። ሃሌሉያ። ሃሌሉያ። ዮም ፍስሐ ኮነ። ዮም ፍስሐ ኮነ። በሰንበተ ክርስቲያን። በሰንበተ ክርስቲያን። እስመ ተንሥአ። እስመ ተንሥአ። ክርስቶስ እሙታን። ክርስቶስ እሙታን። ቀደሳ ወአክበራ። ቀደሳ ወአክበራ። እምኩሎን መዋእል። እምኩሎን መዋእል። አልዓላ። አልዓላ። አማን። አማን። ተንሥአ እምነ ሙታን። ተንሥአ እምነ ሙታን። ሃሌሉያ። ዮም ፍስሐ ኮነ በሰንበተ ክርስቲያን እስመ እምኵሎን መዋእል። ተንሥአ እምነ ሙታን። ቀደሳ ወአክበራ። ቀደሳ ወአክበራ። እምኵሎን መዋእል። እምኵሎን መዋእል። ኣማን። ተንሥአ እምነ ሙታን። ቀደሳ ወአክበራ እምኵሎን መዋእል። ኣማን። ተንሥአ እምነ ሙታን። ቀደሳ ወአክበራ እምኵሎን መዋእል። ኣማን። ኣማን። ተንሥአ እምነ ሙታን። ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ተንሥአ፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ተንሥአ። ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ተንሥአ እምነ ሙታን፣ ተንሥአ እምነ ኣማን በኣማን፣ ኣማን በኣማን፣ ተንሥአ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን ተንሥአ እምነ ሙታን፣ ተንሥአ እምነ ሙታን። አማን በአማን፣ አማን በአማን፣ አማን በአማን፣ አማን በአማን ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ቀደሳ ወአክበራ እምኵሎን መዋዕለ አልዓዛ። አማን በአማን ተንሥአ እምነ ሙታን ዮም ፍሥሐ ኮነ በሰንበተ ክርስቲያን። እስመ ተንሥአ ክርስቶስ እሙታን። ቀደሳ ወአክበራ እምኵሎን መዋዕለ አልዓዛ። አማን ተንሥአ እምነ ሙታን ተፈጥረ አዳም አበ ኵልነ ወሞተ ወንሕነኒ መዋትያን እስመ ክርስቶስ ተሰቅለ ወሐመ በእንቲአነ እስመ አባሉ ንሕነ። ሃሌ ሃሌሉያ። ሃሌ ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሐረነ ወይሣሃለነ ያስተርኢ ፍስሓ ወሰላም ለእለ አምነ። ሰላም አብ ወልድ መንፈስ ቅዱስ መከተ መስቀል ወሀብተ ረድኤት ወፍቅራ ለእግዝእትነ ማርያም ወትረ ይርሐቅ እምኔሆሙ እምነ ኩልክሙ። እግዚኦ፣ እግዚኦ፣ መሐረነ እግዚኦ፣ መሐረነ እግዚኦ፣ እግዚኦ፣ መሐረነ እግዚኦ፣ መሐረነ እግዚኦ፣ መሐረነ እግዚኦ፣ እግዚኦ፣ መሐረነ እግዚኦ፣ መሐረነ እግዚኦ፣ መሐረነ እግዚኦ፣ መሐረነ እግዚኦ፣ መሐረነ ክርስቶስ። እግዚኦ፣ መሐረነ ክርስቶስ። ኪዳን ዘነግህ መሥዋዕተ ሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን ወእምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ቅዱስ ቅዱስ ኃያል ቅዱስ ኃያል ኢይመውት ዘተወልደ እማርያም ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ይኩነን ሕያዋነ ዳግመ ይመጽእ በስብሐት። ይኩነን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ስብሐት ለእግዚአብሔር። ኦ ጐይታ፣ ንዓኻ ኵሉ ንዝፈጠርካ፣ ንዘይትርአ ኣምላኽ፣ ብኹለንተናና ነምልኸካ ኣሎና። ኦ ንኹሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣሎና። በዓል ብዙሕ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ንዝተወለድካ ነመስግነካ ኣሎና። ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ። ንስኻ ብዘየቋርጽ ምስጋናን ብሕሉቕ ሰራዊት መላእኽትን እትምስገን ኢኻ። ብኢድ ዘይተፈጠርካ፣ ሕቡኣት ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ዝነገርካና መምህር ኢኻ። ዘይጠፍእ ብርሃን እውን ኣተስፈኻና። ንስኻ ንዓና ምስጋናን ክብርን፣ ንስኻ ንዓና ዝነገርካና ዘይጠፍእ ብርሃን እውን ኣተስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣሎና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣሎና ንብል፣ ህዝቢ ኸኣ ንዓኻ የመስግኑ ኣለዉ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ፣ ንነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳንን መሰረት ዓለምን ዝኾንካ፣ ጸሎት ንጹሃን እትቕበል፣ ኦ ወልድ ዋህድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል፣ ነዞም እንጽውዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁኔን ዘየበላሽዎ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነታ ባና ዝነበረ መዝገብ ጽልመት ኣርሒቕካ፣ ብፍቓድ ኣቦኻ ኣብራህካልና። ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ኦ ጐይታ፣ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ምስ ኣቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር፣ ምስቲ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣሎና። ኩሉ ፍጥረት ድማ ብምርዓድን ብመንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ዝፈርሆ፣ ኩሎም ነፍሳት ጻድቃን ብኣኻ ጸኒዖም ዝነብሩ፣ መናፍስቲ ዘምጽዎም ወሓዝቲ ማዕበላት ካባና ዘህዳእኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዒ እውን መጉየይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኸኣ ብጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ኸኣ ምስኣቶም እትነብር፣ ካብ ማእሰርቲ ሞት ዝፈታሕኻና፣ ንመሳኺንን ዝበኽዩን ዝናዝዞም፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንን ኣሎና። ኣብ ማሕደር ህይወት ምእንቲ ኸነዕርፍ ብኣኻ ኣሚንና፣ ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን፣ ንመመሓደርን ንህዝብን፣ ንጓሳን ንመጓሲኡን ብምሕረትካ ሓሉ። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእ ንዘለዓለም ዓለም ለዓለም። ወለትውልደ ትውልድ ዘየኀልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር የሀሉ። ምስለ ኵልክሙ። ምስለ መንፈስከ። ሰብሖ ለአምላክነ። ይደሉ። አጽንዑ ሕሊና ልብክሙ። እግዚአብሔር አቡነ አቡነ ዘበሰማያት አቡነ ዘበሰማያት ኢታብአነ እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ እዩ። ካብ መዐንቅፍ ጸልማት ዘውጻእኻና፣ ዘይርከብ ብርሃንካ ኣጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጥነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣለና። ኦ ጐይታ ኢየሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም። ንሞት ዘለፎ፣ ንጸልማት ከኣ ሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳን ዘብርህ ጸሓይ እዩ። ብምዱብ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓሊኻ፣ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣቦ ናብዚ ዓለም ዝተላእከ፣ እዚ ህላዌ እዚ ዘይፈርስን ዘይምርመርን እዩ። ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። እግዚኦ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለዓለማዊ ንጉስ ስማዕ፣ ንመበለታት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ብምሕረትካ ኣንጽህ፣ ንዓያሹ ኣለብም ንጥፉኣት ምለስ። ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ። ሎሚ ኩሉ ሳዕ እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ጸጋሁ ለእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ኣእኩትዎ ለኣምላክ። ርቱዕ ይደሉ። መድሕን ነብስና ንዝኾንካ ንዘይትልወጥ ንኣኻ ንኣብ መሰረት ጥበብናን ዓቃብ ኣልባናን ዓይኒ ልብናና ዘብራህኻልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ኸኣ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ ዘኣጋእዝቲ፣ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቕርኻን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ኦ ወሃብ ህይወት ጐይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስ ክርስቶስን ብኡ ምስጋናን ጽንዓትን ዘሎካ ንዘለኣለም ዓለም በእንተ ዘቦቱ ወለከ ስብሐተ ዘለዓለመ ዓለም። ኣሜን። ስብሐት ለኣብ ለዘአንቅሀነ እምክቡድ ንዋም። ስብሐት ለወልድ ዘፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ለመንፈስ ቅዱስ። በኪዳነ ቃሉ በሥሉስ አካሉ በአማኑኤል ስሙ መሓሪ ኣምላኽ ይምሓረና። ቅዱስ እግዚኣብሔር ኣምላኽና፣ ኩሉ ሳዕ ኣብ ልዕሊ ጸላኢና ዓወት ክህልወና ኣይትፈለየና፣ ሰላምካ ኣብዝሓልና። ከምቲ ንስኻ ብዓወት ዘተንሳእካዮ ጐይታ፣ ካብ ግብሪ ሓጢኣት ብዓወት ክንትስእ ድማ ኣይትግደፈና፣ ጸጋኻ ኣብዝሓልና፣ ሰላምካ ሃበና። ፈውሰ ምሕረትካ ንዓለም ብታውርደላ፣ ንሃገርና ክልተ በግር ማሕፀርቲ መንፈስ ቅዱስ በላ። ዝሓለፈ መከራ ኣኪልካ ብዓይኒ ምሕረትካ ጠምተና ጐይታ፣ ነቶም ዝሓመሙ ፈውሶም። ነቶም ደኺሞም ዘለዉ ኣበርትዓዮም፣ ተኣሲሮም ዘለዉ ፍትሓዮም፣ ነብሶም ዝዓረፉ ነብሶም ኣዕርፍ። እግዚኣብሔር ንተቐበሎም ኣብ ሕቑፍኻ ተቐበል። ነቶም ዝሓዘኑ መጸናንዒ መንፈስካ ስደደሎም። ኦ ጐይታ፣ ንኹልና ድማ ሰላምካን ረድኤትካን ኣውርደልና፣ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ናብ ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ፣ ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ንኽሓድገልና ናብ ፍቕሪ ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። ብሓባር ኮይንና ንበል። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍሥሐ ወሰላም። ፍሥሐ ወሰላም ይግበረልና። እግዚኣብሔር ኣምላኽና ዝተመስገነ ይኹን። ጸውዖ እግዚኡ ለአዳም ወይቤሎ ነዓ ፃእ ምስለ ነፍሰ ጻድቃን በዐቢይ ኃይል ወሥልጣን። ጸውዖ እግዚኡ ለአዳም አዳም አዳም አበ ኵሉ ዓለም። ጸውዖ እግዚኡ ለአዳም ወይቤሎ ነዓ ፃእ ምስለ ነፍሰ ጻድቃን በዐቢይ ኃይል ወሥልጣን። ይቤሎ እግዚኡ ለአዳም አዳም አዳም አበ ኵሉ ዓለም። ሃሌ ሉያ። ጸውዖ እግዚኦ ለአዳም ወይቤሎ ነዓ ለአዳም አዳም አዳም አበ ኩሉ ዓለም ተሣሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ ኣይሁድ ተካፈሉ አልባሲሆ ሐራሰ ገራህት ወኮርዎ ርእሶ በዕለት ረገጽዎ ገባኦ በኲናት ትንሣኤሁ ገብረ በሰንበት ሰላም ይጸጉ ለነገሥት ለአሕዛብ ወለበሐውርት ሰላመ ይጸጉ ለነገሥት ለአሕዛብ ወለበሐውርት። ማህሌተ መልኣክ እግዚኣብሔር ይግበረልና እግዚኣብሔር ኣምላኽና። ኣሜን። ንዓና ንህይወት ንድሕነት ንዓኻ ድማ ንኽብሪ ክኾነልና እግዚኣብሔር ኣምላኽና። ጸሎትና ምህልላና ተቐበለልና። ኣብዚ ቅዱስ ቦታኻ በዚ ረፍዲ እዚ ደው ክንብል ስለናን ስለ ህዝብናን እግዚኣብሔር ኣምላኽና ክትልመነና ንጽውዓካ ኣለና። ንስኻ ፈቒድካልና ኢኻ እሞ ስለዚ ነመስግነካ። ነቶም ኣብ ርሑቕን ኣብ ቀረባን ብኹሉ ዓይነት መራኸቢ ገይሮም ዝልምኑኻ ዘለዉ ድማ እግዚኣብሔር ኣምላኸይ ጸሎቶም ክትቅበል ንልምነካ ኣለና። ፈውሰ ምሕረትካ ኣውርደልና፣ ሰላምካ ኣብዝሓልና። ኣሜን። ከምቲ ንስኻ ዝበልካዮ ሰላም ንነገስታትን ንኣህዛብን ንኹሉ ዓለምን ክትገብር ኣብ መስቀል ውዒልካ ሞይትካ ተንሲእካ ኢኻ እሞ ጎይታ ሰላም ይኹነልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ በሊ፣ ሓጢኣትና ምሓርገልና። ናብ ፍቕሪ ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። እግዚኣብሔር ኣምላኽና ዝተመስገነ ይኹን። ከመይ ኣለኹም? ከመይ ሓዲርኩም? ከመይ ቀኒኹም? ናይ እግዚኣብሔር ቤተሰብ ኣብ ዘዘለኹሞ ሰላም ኣምላኽ ምሳኻትኩም ይኹን። ኣሜን። እንሆ እግዚኣብሔር ኣምላኽና ፈቒድዎ በዛ ረፍዲ እዚኣ ተሲእና ስሙ ክንጽውዕ ንዕኡ ከነመስግን ኮይናትልና እያ እሞ፣ ስለዚ እውን ነመስግኖ ኣለና እግዚኣብሔር ኣምላኽና። እዚ ናይ ወትሩ ስራሕና፣ ናይ ወትሩ ቃልና፣ ድምፅና ክኸውን ከኣ ባዕሉ ይደግፈና። ኣሜን። ኩለን እዘን ከነንብበን ዝቐነና ወንጌል ከምታ ናይ ሰንበት ናይ ትንሳኤ ጎይታናን ኣምላኽናን መድሓኒናን የሱስ ክርስቶስ ከም ምዃነን መጠን፣ ሎሚ እዚ ንግሆ ዘንበብናያ ድማ ሓሙስ ማለት እዩ። ሓሙስ ኣዳም ትበሃል። ወንጌል ዮሃንስ ምዕራፍ 20 ካብ ፍቕዲ 1 ክሳብ 19 እያ። ብዛዕባኣ ናብ መምህር ሰመረኣብ ከሕልፈኩም እየ። ኣነ ግን ንእሽተይ ሓንቲ ቃል ካብኣ ክንርኢ እሞ ክንመሃረላ ዝጠቕሳ ፍልይ ዝበለት ድሪኣ፣ ማርያም መግደላዊትሲ ንክርስቶስ ኣብቲ ግዜ እቲ ምስ ረኣየቶ፣ ሪኣቶ እንከላ፣ "ንስኻ ወሲድካዮ እንተኾንካስ ንገረኒ" ኢላቶ ትብል። ኣብ ፍቕዲ 13 ከንብብ እየ እሞ፣ ንሳቶም ከኣ፣ "እቲ ሰበይቲ እንታይ የብክየኪ ኣሎ?" በልዋ። ንሳ፣ "ጎይታይ ወሲዶምዎ፣ ኣበይ ከም ዘንበርዎ ኸኣ ኣይፈልጥን" በለቶም። እዚ ኢላ ንድሕሪኣ ግልጽ በለት እሞ፣ ንኢየሱስ ደው ኢሉ ረኣየቶ። ኢየሱስ ምዃኑ ግና ኣይፈለጠትን። ኢየሱስ ከኣ፣ "ኣቲ ሰበይቲ፣ እንታይ የብክየኪ ኣሎ? ንመን ከ ትደልዪ ኣለኺ?" በላ። ንሳ ኸኣ ሓላው ኣታኽልቲ መሲልዋ፣ "ጎይታይ፣ ንስኻ ኣልዒልካዮ እንተ ኾይንካስ፣ ኣነ ክወስዶ፣ ኣበይ ከም ዘንበርካዮ ንገረኒ" በለቶ። ኢየሱስ ከኣ፣ "ማርያም" በላ። ንሳ ድማ ግልጽ ኢላ ብእብራይስጢ "ረቡኒ" በለቶ። ትርጉሙ ኸኣ መምህር ማለት እዩ። እቶም መላእኽቲ ልክዕ ከም ዝሓተትዋ፣ ኢየሱስ እውን ንሳ ከይፈለጠቶ እንከላ፣ "እንታይ የብክየኪ ኣሎ? እንታይ ትደልዪ ኣለኺ? እንታይ ኢኺ ትደልዪ ዘለኺ?" ድልየታ ንጹር ክኸውን ከም ዘለዎ ከነስተውዕለሉ ይግብኣና እሞ፣ ንጹር ኮይኑ ድልየታ ንክርስቶስ እያ ትደሊ ዘላ። ንሳ ግን ተንሲኡ ኢላ ዘይኮነስ፣ "ወሲዶሞ ስጋ ጎይታይ" ትብል ኣላ። ግን ንክርስቶስ ትደሊ ኣላ። ሕጂ እታ ክንሪኣ ዝደሊ ዘለኹ ኣየለለየቶን። መዓስ ኣለልያቶ? ሽማ ምስ ጸውዓ፣ ማርያም ምስ በላ። ከምቲ ሕያዋይ ጓሳ ነባጊዑሲ በብሽመን ንኹለን ይፈልጠን፣ በብሽመን ከኣ ይጽውዐን። ንሰን ከኣ ድምጹ የለልያ እሞ ይስዕብኦ። ንዓይን ንዓኹምን በዚ ሰዓት እዚ፣ በዚ ዘሎ ኩነታት እዚ ይጽውዓና ኣሎ። ንምንታይ? ንንስሓ። ንምንታይ? መንገዲ ኣምላኽና ክንሕዝ። ንምንታይ? ንዕኡ ጥራይ ክንውከል። ንምንታይ? ንዕኡ ጥራይ፣ ነቲ ዝገብር፣ ነቲ ዘድሕን፣ ነቲ ዘዕርፍ ኣምላኽ ጥራይ ክንልምኖ ይጽውዓና ኣሎ። ነቲ ኩሉ ዝኽእል ኣምላኽ። ሕጂ ነለልዮ ዶ? ሽዑ እያ ለልያቶ። ሽማ ምስ ጸውዓ፣ እቲ ጓሳኣ ልክዕ ከምተን ድምጺ በጊዐን ዝፈልጣ፣ ድምጺ ጓስአን ዝፈልጣ ኣባጊዕ፣ "ረቡኒ፣ መምህር እዩ" ኢላቶ። መምህር ኢላቶ። ሎሚ ንዓይን ንዓኹምን እዚ ድምጺ እዚ ይጽውዓና ኣሎ እሞ፣ ንክርስቶስ ክንስዕቦ፣ ንስኻ ኢኻ መምህር፣ ንስኻ ኢኻ ሓኪም፣ ንስኻ ኢኻ መድሃኒት፣ ንስኻ ኢኻ መጋቢ። ኣብ ጭንቀት ከይንኣቱ፣ መቕለል ጾር ንሱ ጥራይ እሞ፣ ድምጺ ጓሳና ነለሊ። ልክዕ ከምዛ ናይ ማርያም መምህር ድምጻ፣ "ጓለይ ማርያም" ምስ በላ፣ ንዓና ንዓኹም ድማ በብሽምና ጽውዓና ኣሎ እሞ፣ ዝሰምዕ እዝኒ ይዓድለና። ኣሜን። ብሩኽ በዓል ትንሳኤ ይግበረልና። ሕጂ እውን በዓል ትንሳኤ ኢልና ኢና ነብዕል ዘለና። ሎሚ እውን ከም ሓንቲ መዓልቲ እየን ዝበዓላ ዘለዋ እሞ፣ ናብቲ ስፍሕ ዝበለ ቃል ኣምላኽ ናብ መምህር ሰመረኣብ ከሕልፈልኩም። ንሱ ንዕኡ ተዛራቢ ልሳን ኣብ ልብና ዝሓድር፣ መንገድና ዘቕንዕ፣ ተስፋ ኣምላኽ ኣብ ውሽጥና ዘንብር ልሳን ክህቦ፣ ንዓና ድማ ሰሚዕና ናብ ግብሪ ክንበጽሕ፣ ሰሚዕና መንገዲ ኣምላኽ ክንሕሉ፣ ሰሚዕና ከምዚ ማርያም ጎይታይ መምህረይ ዝበለቶ ንኣምላኽና ከነለልዮ እሞ ክንስዕቦ እግዚኣብሔር ኣምላኽ ይርድኣና። ንዑ ድማ ልሳኑ ይቕባእ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚኣብሔር ይመስገን። ህዝበ እግዚኣብሔር ደሓን ዶ ሓዲርኩም? እግዚኣብሔር ይመስገን። ርኅሩኅ ፈጣሪና ብደሓነ ሰላም ዓቂቡ በዚ ቅዱስ ኣገልግሎት ንራኸብ ቅዱስ ፈቓዱ ስለ ዝኾነልና ናይ ባህሪ ምስጋና ይብጽሓዮ። ኣሜን። ንኹሎም በዚ ሰዓት እዚ ኣብ ሕማም ንዘለዉ ፈውሰ ምሕረት የውርደሎም። ኣብ ሽግር ኣብ ጸበባ ንዘለዉ ራህዋ ቅሳነት፣ ኣብ ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ ሓዘን ዘለዉ ደበሳ ቅዱሳን ይደብሶም። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። እግዚኣብሔር ቅዱስ ፈቓዱ ኮይንልና ቅድሚ ሳልስቲ ሓደ መሪሕ ቃል ሒዝና ኔርና። እሱ ኸኣ እንታይ እዩ ዝብል? ብኹለን መዓልታትና ክንሕጎስን ባህ ክብለናንሲ ንግሆ ጸጋኻ ኣጽግበና። ጸግኡ ከጽግበና እግዚኣብሔር ቅዱስ ፈቓዱ እዩ። መዝሙር ዳዊት 90:14፣ ብኹለን መዓልታትና ክንሕጎስን ባህ ክብለናንሲ ንግሆ ጸጋኻ ኣጽግበና። መብዛሕትኡ ግዜ ንዓና በሊዕኻን ሰቲኻን ጥራይ ዝጽገብ እዩ ዝመስለና። ልቢ ኣምላኽ ዳዊት ግን እቲ ዝነበሮ ብዙሕ ሃብቲ፣ እቲ ዝነበሮ ብዙሕ ስልጣን፣ እቲ ዝነበሮ ብዙሕ ስና፣ እቲ ዝነበሮ ዝብላዕን ዝስተን ከዕግቦን ከጽግቦን ስለ ዘይከኣለ፣ ብጸጋ ኣምላኽ ከም ዝጽገብ፣ ብጸጋ ኣምላኽ ከም ትረዊ፣ ብጸጋ ኣምላኽ ከም ትለብስ፣ ብጸጋ ኣምላኽ ከም ትማሙቕ፣ ብጸጋ ኣምላኽ ሞገስ ከም ትረክብ፣ ብጸጋ ኣምላኽ ከም ትጸግብ ምስ ኣስተውዓለ፣ ብኹለን መዓልታትና ክንሕጎስን ባህ ክብለናንሲ ንግሆ ጸጋኻ ኣጽግበና እዩ። ንግሆ ነብስና ናብ እግዚኣብሔር ክትጥምት ኮላ፣ ንሰማያት ክትጥምት ኮላ፣ ናብ ቤት እግዚኣብሔር ክትጥምት ኮላ፣ ናብ ሕጊ እግዚኣብሔር፣ ናብ ትእዛዝ እግዚኣብሔር ክትጥምት ኮላ፣ ነብስና ብጸጋ ኣምላኽ ብሓጎስ ትጸግብ። ብኹለን መዓልታትና ክንሕጎስን ባህ ክብለናስ ንግሆ ጸጋኻ ኣጽግበና እዩ። ስለዚ እግዚኣብሔር ብጸግኡ ከጽግበና የእዳው ምስ ተዘርግሓ እየን። ኣብዚ ኣቦና ሒዘሞ ዝጸንሑ ኣርእስቲ ንሳ ግና ኣየለለየቶን። እግዚኣብሔር ከነለልዮ ከነስተውዕሎ ጸግኡ የብዝሓልና። ኣብዛ ቅድስቲ ሰዓት እንሪኣ ልክዕ ከምታ ናይ ኣቦና ኣታ ኣነ ሒዘያ ዘለኹ እውን ኣብ ቁጽሪ 8ን 9ን ነቲ ካብ ምዉታን ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዓልዎን። እግዚኣብሔር ምስትውዓል ይሃበና። 3 ዓመትን 3 ወርሕን ኣብ ዝሓደሮ እናሓደሩ ኣብ ዝወዓሎ እናወዓሉ እዮም ተማሂሮም። ትምህርቲ ቃል ዘይኮነ ትምህርቲ ግብሪ እዮም ተማሂሮም። ኣቦታትና ሃዋርያት ብዙሕ ኣስተምህሮ ከስተምህር ከሎ፣ ግብረ ትሕትና ክፍጽም ከሎ፣ ግብረ በረኸት ክሰርሕ ከሎ፣ ጎይታ የሱስ ክርስቶስ ኩሉ ግዜ ምስኡ ነይሮም እዮም። ነቲ ካብ ሙታን ክትንስእ ይግብኦ እዩ ዝብል ጽሑፍ ግን ኣየስተውዓልዎን። እግዚኣብሔር ምስትውዓል ይሃበና። ተስፋ ክርስትናና ትንሳኤ እዩ። ክርስቶስ እንተ ዘይተንሲኡ እምነትና ኸንቱ እዩ። ክርስቶስ እንተ ዘይተንሲኡ ኣብ ሰማይ ይኹን ኣብ ምድሪ ተስፋ ዝበሃል የብልና። ነታ ቀንድን ነገርን ሰይጣን ከየስተውዕልዋ ከራኸሮም ነይሩ እዩ። ነቲ ካብ ሙታን ክትንስኡ ዝብል ጽሑፍ ግና ኣየስተውዓልዎን ነበሩ። ስለዚ ምንባብ ካልእ ኣርእስቲ እዩ፣ ምስባኽ ካልእ ኣርእስቲ እዩ፣ ክስበኽ ከሎ ምስማዕ ካልእ ኣርእስቲ እዩ፣ ምስትውዓል ከኣ ካልእ ኣርእስቲ እዩ። ስለዚ እግዚኣብሔር ዘስተውዕል ኣእምሮ ይሃበና። ኣሜን። ነቲ ኣርእስቲ እንድሕር ዘየስተውዒልናዮ እንታይ ከም ንገብር እውን ኣይንፈልጥን ኢና። ስለዚ ንዓና ንትምህርትና እዩ ተጻሒፉ። ሃዋርያ ቅዱስ ጴጥሮስ "ንስኻ ናይ ዘለኣለም ህይወት ቃል ኣለካ፣ ካባኻ እሞ ናበይ ክንከይድ?" ዝበለ እዩ። ንክርስቶስ መን ይብልዎ ምስ ተባህለ "ንስኻ ክርስቶስ ወዲ ህያው ኣምላኽ ኢኻ" ኢልኩ ዝመስከረ እዩ። ዮሃንስ ኣብ ሕቕፊ ጎይታ የሱስ ክርስቶስ ኮፍ ኢሉስ ኩሉ ፍትወት ስጋን ሓሳብ ስጋን ዝጠፍኣሉ ዓቢ ናይ ኣምላኽ ሰብ እዩ። ግን ንዓና ክምህረና ዝደለየ ነገር ኣለዎ። ግን ፍጹማት ኣይኮኑን፣ ግን ሰባት እዮም። እዚ ጥራይ ኣይኮነን። ኣብ ወንጌል ሉቃስ ምዕራፍ 9 ካብ 51 ጀሚሩ ከምዚ ይብል፣ ኮነ ድማ መዓልታት ዕርገቱ ምስ ቀረባ ናብ ኢየሩሳሌም ንምኻድ ገጹ መለሰ። ቀቅድሚኡ ልኡኻት ሰደደ፣ ከይዶም ከዳልውሉ ድማ ኣብ ሓንቲ ዓዲ ናብ ሰማርያ ኣተዉ። ንሳቶም ግና ናብ ኢየሩሳሌም ንምኻድ ገጹ መሊሱ ስለ ዝነበረ ኣይተቐበልዎን። እቶም ደቀ መዛሙርቱ ያዕቆብን ዮሃንስ ከኣ ነዚ ምስ ረኣዩ፣ "ጎይታይ፣ ከምቲ ኤልያስ ዝገበሮ ሓዊ ካብ ሰማይ ወሪዱ ኸጥፍኦም ክንበልዖም ዶ ትደሊ ኢኻ?" በልዎ። ምልስ ኢሉ፣ "ወዲ ሰብ ነፍሳት ሰብ ከድሕን እምበር ከጥፍእስ ኣይመጸን እሞ ናየናይ መንፈስ ምዃንኩም ኣይትፈልጡን ኢኹም" እናበለ ገንሖም። መዓልታት ዕርገቱ ምስ ኣኸለ ጎይታ የሱስ ክርስቶስ ንኢየሩሳሌም ክኸይድ፣ ንኢየሩሳሌም ክኸይድ ግን ብሰማርያ ክሓልፍ ነይርዎ። ሰብ ሰማርያ ግን ንኢየሩሳሌም ምኻዱ ምስ ረኣዩ ብዓዶም ክሓልፍ ኣይፈቐድሉን። ስለዚ ናብ ኢየሩሳሌም ዝኸይድ ተኾይኑ ምስቲ ዓዲ ዝነበሮም ጽልኢ ማለት እዩ። ንኢየሩሳሌም ዝኸይድ ተኾይኑ ብማእኸል ዓድና ይሓልፍኒ ኢሎም ሰብ ሰማርያ ኸልኪሎምዎ እዩ። ደቀ መዛሙርቲ ኸዓ ከም ንሰምዖም ዘለና መምህሮም ስለ ዝተኸልከለ፣ መምህሮም ስለ ዝተደፍረ ቅንኣት ሒዝዎም። እቲ ቅንኣት ግን ንእግዚኣብሔር ንጎይታ የሱስ ክርስቶስ ዘሐጉስ ኣይነበረን። ካልእ መምህሮም ምሕላፍ ስለ ዝኸልእዎ ካብ ጎይታ የሱስ ክርስቶስ ሓደ ሕቶ ሓቲቶም፣ "ካብ ሰማይ ሓዊ ከውርድ እሞ ንሰማርያ ብሓዊ ገይሮም ልቕሙፅ ከብልዎ ክፈቕደሎም" ሓቲቶምዎ። እግዚኣብሔር ዘስተውዕል ኣእምሮ ይሃብና። ነቶም ዘይንደልዮም ሰባት፣ ነቶም ዘይንፈትዎም ሰባት፣ ነቶም ጸላእትና ንብሎም ሰባት ዝመስለና ንዓና ንጎይታ የሱስ ክርስቶስ ከጥፍኣልና ዝሓተትናሉ ውሑድ ዘይመዓልቲ ክኸውን ይኽእል እዩ። ካብ ሰማይ ሓዊ ኣምጺና ንሰብ ሰማርያ ኣብ ክንዳኻ ንዓኻ ናህካ ሻራ ኮይንና ናህካ ዘራይ ኮይንናሲ ሰብ ሰማርያ ንዓኻ ምሕላፍ ስለ ዝኸልኡኻ ሓዊ ካብ ሰማይ ኣውሪድና ከነጥፍኦም ክንድምስሶም ፍቐደልና ኢሉ። ሰባት እዮም፣ ሰብ ከዓ ዓቕሙ እዩ ዝገብር። ካብ ጉድለት ናይ ሰባትን ካብቲ ፍጽምና መልሲ ናይ ጎይታ የሱስ ክርስቶስን ንምምሃር ምሂርና ከዓ ንኽንልብም እግዚኣብሔር ሰሪዕልና። ጎይታ የሱስ ክርስቶስ ሕራይ ንንብን ኣይኮነን ኢልዎም። እቲ ቃል ደጊምና ነስተውዕሎ። እንታይ እዩ ዝብል? "ናየናይ መንፈስ ምዃንኩም ኣይትፈልጡን ኢኹም።" ኩሉ ነገር ገዲፎም እዮም ስዒቦሞ። በዓል ጃልባ ምጅላቡ፣ በዓል ቀረጽ ቀረጹ፣ በዓል ሃብቲ ሃብቱ፣ በዓል ዝና ዝንኡ፣ በዓል ስልጣን ስልጣኑ ገዲፎም እዮም ስዒቦሞ። ጋና ግን እቲ ፍጹም ምስትውዓል ኣይነበረን ምስኦም። "ናየናይ መንፈስ ምዃንኩም ኣይትፈልጡን ኢኹም።" ስለዚ ሎሚ ኣነን ንስኻትኩምን ናየናይ መንፈስ ኢና? እስኪ ነብስና ንመርምር። ናየናይ መንፈስ ኢና? ምስ ጎይታ የሱስ ክርስቶስ እዮም ነይሮም። ንዑ እዮም ዝስዕቡ ነይሮም። ኣብ ቤተ ክርስቲያን ኣለና፣ ኣብ ቤተ መቕደስ ነገልግል ኣለና፣ ቃሉ ነንብብ ኣለና፣ ቃሉ ንሰብኽ ኣለና። ናይ ክርስቶስ ወኪላት ኢና፣ ልኡኻት ኢና ንብል ኣለና። ግን ናይ መን መንፈስ ኢና? ክርስቶስ ወዲ ህያው እግዚኣብሔር ንዝጠፍኡ ከድሕን እምበር ከጥፍእ ኣይመጸን። ስለዚ እሳቶም ንሰብ ሰማርያ ብሓዊ ለቕሚጾም እንተጥፊኦሞ፣ ነቲ ጎይታ የሱስ ክርስቶስ ካብ ሰማያ ሰማያት ወሪዱ ንዝጠፍኡ ከድሕን ዝመጸሉ ዘሎ ዕላማ ምድሕነት ንብምሉኡ ኣዕንዮሞ ኣለዉ ማለት እዩ። እግዚኣብሔር ዘስተውዕል ኣእምሮ ይሃበና። ሎሚ ንሕና ናይ መን መንፈስ ኢና? ናየናይ መንፈስ ምዃንኩምሲ ኣይትፈልጡን ኢኹም። እግዚኣብሔር ዘስተውዕል ኣእምሮ ይሃበና። እግዚኣብሔር ከነስተውዕል ይደሊ። ክርስቶስ ዝጠፍኡ ነፍሳት ከድሕን መጽዩ፣ ንዝሓጥኡ ብንስሓ ከጽድቕ መጽዩ፣ ንዝወደቑ ከልዕል መጽዩ፣ ንዝተሰብሩ ክዝንን መጽዩ፣ ንዝቖሰሉ ክፍውስ መጽዩ፣ ነቶም ኣብ ጸልማት ዘለዉ ናብ ብርሃን ከውጽእ መጽዩ፣ ነቶም ኣብ ባርነት ዘለዉ ሓራ ክህብ ወጽዩ። ንሳቶም ግን ነቲ ህዝቢ ከጥፍኡሉ ሓዊ ካብ ሰማይ ክወሃቦም ሓቲቶም። እቲ ጽቡቕ ነገር ብዘይ ፍቓዱ ሓንቲ ነገር ክገብሩ ዘይክእሉ ምዃኖም ኣሚኖም ፍቓድ ይሓቱ ምንባሮም ሓደ ጽቡቕ ነገር እዩ። ጎይታ የሱስ ክርስቶስ ግን ናየናይ መንፈስ ምዃንኩም ኣይትፈልጡን ኢኹም። ነቲ ኣብ ጽሑፋት ክርስቶስ ካብ ሙታን ክትንስእ እዩ ዝብል ኣየስተውዓልዎን። ነቢያት ክትንስእ ምዃኑ ኣብ ትንቢት ብዙሕ ግዜ ተነቢዮም። ብፍላይ ጎይታ የሱስ ክርስቶስ ግን ሰለስተ ግዜ ብጉባኤ ደረጃ ነጊርዎም እዩ። ጓሳ ክቕተል፣ ኣባጊዕ ክብተና፣ ድሕሪ ሰለስተ መዓልቲ ግን ክትንስኤ ገሊላ ክቐድመኩም እዩ። ጓሳ ክቕተል፣ ኣባጊዕ ክዝረባ እየን ዝብል ሰይጣን ብዙሕ ግዜ የዘክሮም ነይሩ። ንምንታይ? ተስፋ ክቖርጹ፣ ክሃድሙ፣ ንድሕሪት ክምለሱ ምእንቲ። ክትንስኤ ኣብ ገሊላ ክቕድመኩም እየ ትብል ቃል ግን ንኸየለልይዋ ተሰዊርዎ ነይሩ። እግዚኣብሔር ምስትውዓል ይሃበና። ስለዚ ኣብዚ ርእስቲ እዚ ከመይ ጌርና ነቲ ናይ ኣምላኽን ንኣምላኽን ነስተውዕሎ? ኣብ ምሳሌ ሰሎሞን ምዕራፍ 2 ካብ 1 ጀሚሩ ክሳብ 9፣ ወደየ እዝንኻ ናብ ጥበብ ምእንቲ ኸቕልብ፣ ልብኻ እውን ናብ ምስትውዓል ምእንቲ ኸድንን ኢልካስ፣ ንቓላተይ እንተተቐበልካዮ፣ ንትእዛዛተይ ከኣ ምሳኻ እንተኣርነብካዮ፣ እወ ነእምሮ እንተጸዋዕኻያ፣ ንምስትውዓል ከኣ እንተድሃኻያ። ነእምሮ እንተጸዋዕካያ። ኣእምሮ ከመይ ጌርካ እዩ ዝጽዋዕ? ነእምሮ እንተጸዋዕካያ፣ ንምስትውዓል ከኣ እንተ ኣድሃኻያ እዩ። ከም ንብሩር ጌርካ እንተደለኻያ፣ ከም ንሕቡእ መዝገብ ጌርካ ከኣ ሃሰው እንተበልካያ፣ ዘበንና ዘበነ ነጸብራቕ ስለ ዝኾነ፣ ዝረኣናዮን ዝመስለናን ግዝያዊ ንብረት ከነጥሪ ለይትን መዓልትን ንጓየ ምህላውና ሕሊናና ዝምስክሮ ሓቂ እዩ። ከምቲ ኣብ ዓለም ዘሎ ጥሪት ከተጥሪ ትጓየዮ ዘብዘብ ትብሎ፣ ከምኡ ጌርካ ኸኣ ንምስትውዓልን ንጥበብን፣ ነቲ ምስትውዓል ናይ እግዚኣብሔር ንጥበብን ከምኡ ጌርካ ድለዮ፣ ከምኡ ጌርካ ሃሰው በሎ እዩ። ሽዑ ንፍርሃት እግዚኣብሔር ከተስተውዕሎ፣ ንምፍላጥ ኣምላኽ ከኣ ክትረኽቦ ኢኻ ኢሉ። ከም ንብሩር ጌርካ እንተደለኻያ፣ ከም ንሕቡእ መዝገብ ጌርካ ሃለው እንተበልካያ፣ ሽዑ ንፍርሃት እግዚኣብሔር ከተስተውዕሎ፣ ንምፍላጥ ኣምላኽ ከኣ ክትረኽቦ ኢኻ ኢሉ። ከመይ መጀመርያ ጥበብ ፍርሃት እግዚኣብሔር እዩ። ነቲ ቅዱስ ምፍላጥ ከኣ ምስትውዓል እዩ። ሰለሞን ነቲ ቅዱስ ምፍላጥ ምስትውዓል እዩ። ነየናይ መንፈስ ምዃንኩም ኣይትፈልጡን ኢኹም። እግዚኣብሔር ጥበብ ይህብ እዩ እሞ፣ ፍልጠትን ምስትውዓልን ከኣ ካብ ኣፉ እየን ዝወጻ። ድለዩ ክትረኽቡ ኢሉ። ካባኻትኩም ጥበብ ዝጎደሎ እንተሎ፣ ምስትውዓል ዝጎደሎ እንተሎ፣ ካባኻትኩም ዝኾነ ይኹን ዝጎደለ እንተሎ፣ ነቲ ከየስተሓፈረ፣ "እስኻ ከምዚ እንዲኻ፣ እስኺ ከምዚ እንዲኺ" ከይበለ፣ ብልግሲ ዝህብ ኣምላኽ ይለምኖ እሞ ክወሃቦ እዩ ኢሉ ኣሎ ሃዋርያ ቅዱስ ያዕቆብ ኣብ መልእኽቱ ምዕራፍ 1 እዩ። እግዚኣብሔር ጥበብ ይህብ እሞ፣ ፍልጠትን ምስትውዓልን ከኣ ካብ ኣፉ እየን ዝወጻ። ንመገዲ ቅንዕና ከዕቁባ፣ ንመገዲ እቶም ቅዱሳን ከኣ ክሕልዋስ፣ ነቶም ቅኑዓት ደሓን ይእርንበሎም እዩ። ብዘይ ጽያፍ ንዝመላለሱ ከኣ ወልታኦም እዩ። ሽዑ ጽድቅን ፍርድን ቅንዕናን፣ እረ ኩሉ ሰናይ መገዲ ከተስተውዕል ኢኻ እዩ። ንእግዚኣብሔር በዚ እንተ ደሊናዮ፣ እግዚኣብሔር ነዚ ምስትውዓል እዚ ክህበና እዩ። ህዝበ እግዚኣብሔር፣ ነቲ ካብ ሙታን ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዓልዎን። እግዚኣብሔር ዘስተውዕል ኣእምሮ ይሃበና። ሎሚ ናይ መን ምዃንና ክንፈልጥ፣ ሎሚ ናብዛ ዓለም እዚ ስለምንታይ ከም ዝመጻና ክንፈልጥ፣ ሎሚ ዕላማ እግዚኣብሔር ኣብዛ ዓለም፣ ኣብዚ መሬት እዚ ንምንታይ ከም ዝጸንሕን ንኽንደይ ከም ዝጸንሕን ክንፈልጥ፣ ሎሚ ጽባሕ ናበይ ከም ንግዕዝ ፈሊጥና፣ ሎሚ እቲ ዝግብኣና ምድላው ክንገብር እግዚኣብሔር ጸግኡ የብዝሓልና። ጽን ኢልኩም ስለ ዝሰማዕኹምኒ፣ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። እግዚኣብሔር ምስትውዓልን ጥበቡን ክገልጸልና ቅዱስ ፍቓዱ ይኹነልና። ብሩኽ መዓልቲ። ኣሜን። ቃለ ህይወት የስምዓልና። ኣሜን። እግዚኣብሔር ኣምላኽና ዝተመስገነ ይኹን። ኣሜን። እቲ ዘለሊ ኣእምሮ፣ ንዕኡ ዝፈልጥ ኣእምሮ ክኸፍተልና እግዚኣብሔር ኣምላኽና፣ መንፈስ ፍቕሪ፣ መንፈስ ሓድነት፣ መንፈስ ሰላም፣ ጎይታ ንዕኡ ከነለልዮ ምስትውዓሉ ይዓድለና። ኣሜን። ኣስማትና ክጽዋዕ፣ ከምተን ኣባጊዕ ናይ ክርስቶስ ናብ ደንበ ዝኣትዋ ወይ ጓስአን ዝስዕባ ድማ ንዕኡ ክንስዕቦ እግዚኣብሔር ኣምላኽና ይርድኣና። ኣሜን። መዝሙር ክንገብር። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋሕዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ፍቅረኒ ንዓይ ደኽም ሕሱር ፈትዩ ክቐርበኒ፣ ዘይርእን ኩሉ ዝፈጠረ ከመይ ኢሉ ኾነለይ ክብለኒ በለ። ተዓዊተ ተመስገን። ተመስገን ኣምላኸይ ተዓዊተ ተመስገን። ተመስገን ኣምላኸይ ከመይ ኢሉ ክኾነለይ ኣምላክ እናሃበ ብስጋ ብነፍሲ ኩሉ እናሃበ ካብ ጸላኢ ነፍሰይ ዓወተይ ዘይፈቱ ዓወት እናሃበይ ናብ ገነት ዘእቱ ተሓጒሰ ተመስገን። ተመስገን ኣምላኸይ ተሓጒሰ ተመስገን። ተመስገን ኣምላኸይ ከመይ ኢሉ ክኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምምስጋን የሱሰይ ዘለዎ ናብቲ ጥዑም ዓዲ ከመይ ኢሉ ክኾነለይ ክኸውን ወራሲ ተሓጒሰ ተመስገን። ተመስገን ኣምላኸይ ተሓጒሰ ተመስገን። ተመስገን ኣምላኸይ። ስምዓኒ ናብ ጸሎተይ ኣድህብ ስቓይ ትበል ንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ ስቓይ ትበል ንብዓተይ። ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ንጠኒ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ንጠኒ ብዓይኒ ምሕረት ጠምተኒ። እንተጠመትካዮ የሱስ ኣብ መስቀሉ ትድሕን ኢኻ በቲ ቁስሉ። እንተጠመትካዮ የሱስ ኣብ መስቀሉ ትድሕን ኢኻ በቲ ቁስሉ። ለምንልና፣ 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 ናይ ኣምላኽ ኣደ ለምንልና፣ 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 ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም፣ እመ ብዙኃን ድንግል ማርያም፣ ማርያም፣ ድንግል ማርያም፣ እመ ብዙኃን። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ፣ ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ። ድንግል ሰብ ኢኺ ማዕበል ለውሃት፣ ጠበቓ ጥቑዓት፣ ተስፋ ናይ ድኻታት፣ መፍቀሪት ሰብ ኢኺ ማዕበል ለውሃት፣ ጠበቓ ጥቑዓት፣ ተስፋ ናይ ድኻታት፣ ክብሪ ኣሎና፣ ተስፋ ኣሎና፣ ጸጋ ኣሎና ብልማኖኺ። ክብሪ ኣሎና፣ ተስፋ ኣሎና፣ ጸጋ ኣሎና ብልማኖኺ። ካብ መዓት ናይ ሰዶም ናይ ገሞራ፣ መድሓኒት ዝሓደገልና ይመስገን ጐይታና። ካብ መዓት ናይ ሰዶም ናይ ገሞራ መድኃኒ ዝሓደገልና ይመስገን ጐይታና። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ድንግል ማርያም፣ ማርያም፣ ድንግል ማርያም እመ ብዙኃን፣ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። እግዚኣብሔር ኣምላኽና፣ ናባኻ ነማዕቁብ ኣለና። ንስኻ ኢኻ ንጉስ፣ ንስኻ ኢኻ ኣምላኽ፣ ንስኻ ኢኻ ገባር ኩሉ፣ ንስኻ ኢኻ ኩሉ እትኽእል እሞ ናባኻ ነማዕቁብ ኣለና። ነፍስና፣ ነፍሲ ባሮትካ ኩሎም እግዚኣብሔር ኣምላኸ። ኣሜን። ህዝብኻ ኣድሕን፣ ርስትኻ ባርኽ ጐይታ፣ ንስኻ ጥራይ ኢኻ ከተድሕን ትኽእል እሞ ናባኻ ንምዕቆብ ኣለና። ኣሜን። መለለዪ መንፈስ ክትበና፣ ምስትውዓል ክትበና፣ በቲ ንስኻ ትደልዮ ናይ ድሕነት መንፈስ ክንሰርሕ ክንዓይን ከኣ ክትድግፈና ንልምነካ ኣለና። ኣሜን። ንስኻስ ኩሉ ንድሕነት እምበር ንዋላ ሓደ እኳ ንጥፍኣት ኣይመጻኻን እሞ፣ ኦ ጐይታ፣ ንሕና ኣብቲ ደንበ ድሕነት ክንኣቱ እሞ ንኻልኦት ድማ ምኽንያት ድሕነት ክንከውን ድማ ኣይትግደፈና። ኣሜን። ቅዱስ እግዚኣብሔር ኣምላኽና፣ በስማትና እትጽውዕ ኣምላኽ፣ በስማትና እትጽውዕ ጓሳ ኢኻ እሞ፣ ጓሳና ከነለሊ የእምሮና ክፈተልና። ኣሜን። ረብሓና ክንፈልጥ የእምሮና ክፈተልና እግዚኣብሔር ኣምላኸ። ኣሜን። ብንስሓ፣ ብይቕሬታ፣ ብፍቕሪ፣ ብሰላም ናባኻ ናብ ቤትና ክንመጽእ፣ ናባኻ ናብ ኣምላኽና ክንመጽእ ደግፈና። ስለ ኩሉ ተመስገን። ስለ ቃላትካ፣ ስለ መዝሙርካ ተመስገን እግዚኣብሔር ኣምላኽና። ኣውደ ዓመትና ባርኸልና፣ ቀድሰልና፣ ዝሓመሙ ኩሎም ፈውሰልና፣ እቶም ተኣሲሮም ዘለዉ ድማ ፍትሓልና እግዚኣብሔር ኣምላኽና። መቓውሕ ሰንሰለቶም በቲኽካ ሓራ ኣውጽኣዮም። ኣሜን። ንዓለም ብምልእታ ኢድካ ምሕረት ዘርግሓላ፣ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ንፍቁር ክርስቶስ ምእንታና ምሕረት ለምንልና። ኣሜን። ጐይታና መድሓኒናን የሱስ ክርስቶስ ካህን ሊቀ ካህናት፣ መስተስረይ ሓጢኣት፣ ደምሳስ ኣበሳ፣ ኣቦታተይ ካህናትን ዲያቆናትን ሰብኡትን ኣንስትን ኣረገውትን ህጻናትን ብፍልጠትን ብዘይፍልጠትን ሓጢኣት እንተገበርኩም ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም። ብኣፍን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሐረና ክርስቶስ በል 12። ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፍን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሐረና ክርስቶስ በል 12። ክብርን ምስጋናን ንእግዚኣብሔር ኣምላኽና ይኹን። ሰላማዊ መዓልቲ ይግበረልና። ናይ እግዚኣብሔር ኣብ ጸጋ፣ ናይ እግዚኣብሔር ወልድ ፍቕሪ፣ ናይ እግዚኣብሔር መንፈስ ቅዱስ ሃብቲ ምስ ኩልኻትኩም ይኹን። ኣሜን። ኣሜን። ኣሜን።